ሃሌሉያ። እግዚኣብሔር ይመስገን። ከመይ ኣለኹም ኩላኻትኩም? ደሓን ዲኹም? እግዚኣብሔር ይመስገን። ሃሌሉያ። ኩላትና ኣብ መዝሙር ዳዊት ምዕራፍ 73 ክፍት ኢና። መዝሙር ዳዊት ምዕራፍ 73፣ ክልተ ጥቕሲ ክነንብብ ኢና። ጥቕሲ 27፣ 28። መዝሙር ዳዊት ምዕራፍ 73 ክልተ ጥቕሲ ክነንብብ ኢና። ጥቕሲ 27፣ 28። እዚ ቃል እዚ እግዚኣብሔር ይመስገን ሕጂ እዩ ጎይታ ሂብኒ። ኣብ ገዛ ከለኹ ማለት እዩ። ዝተዳለወ ትምህርቲ ኣይኮነን። ግን እግዚኣብሔር ንዓኻትኩም ዘለዎ መልእኽቲ ኣለዎ፣ ዝዛረቦ ቃል ድማ ኣብዚ ኣለዎ ማለት እዩ። እግዚኣብሔር ይመስገን። ብየሱስ ስም ኹም እንታይ ይብል ሲ፣ እንሆ ካባኻ ዝርሕቁ ክጠፍኡ እዮም እሞ፣ ካባኻ ብምንዝርና ዝዓልዉ ዘበሉ ተጽንቶም። ንዓይ ግና ናብ ኣምላኽ ምቕራብ ይሕሸኒ። ኩሉ ተግባርካ ምእንቲ ከዘንቱስ እምንቶይ ናብ እግዚኣብሔር ኣምላኽ ገበርኩ። ደጊምና ከነንብቦ ኢና ነዚ ቃል እዚ። እንታይ ይብል ኣሎ? እንሆ ካባኻ ዝርሕቁ ክጠፍኡ እዮም እሞ፣ ካባኻ ብምንዝርና ዝዓልዉ ዘበሉ ተጽንቶም። ንዓይ ግና ናብ ኣምላኽ ምቕራብ ይሕሸኒ። ኩሉ ተግባርካ ምእንቲ ከዘንቱስ እምንቶይ ናብ እግዚኣብሔር ኣምላኽ ገበርኩ ይብል። ክብሪ ንእግዚኣብሔር ይኹን። ስለዚ ከም ኣርእስቲ ጌርኩም ድሕዳ ክጽሕፍዎ ደሊኹም ሲ፣ ንዓና ዝሕሸና ምፍላጥ ወይ ድማ ንዓና ዝበልጸና ጽቡቕ ኢልና እንሪኦ ነገር ጽቡቕ እዩ ንብሎ ሲ፣ ፈሊጥና ንዑ ድማ ምሕራይ። ነቲ ዝበለጸ፣ ነቲ ዝሓሸ፣ ነቲ ዝጠቅም፣ ነቲ ዝሃንጸና ንዕኡ ምሕራይ ዝብል ትምህርቲ እዩ። ክብሪ ንእግዚኣብሔር ይኹን። ስለዚ ዝሓሸ ንህይወትና ክንመርጽ እግዚኣብሔር ይደልየና። ኢየሱስ ክርስቶስ ጎይታ እዩ። ክልተ ዓይነት ሰባት ከም ዘለዉ እዩ ኣብዚ ቃል ኣምላኽ ዝነግረና ዘሎ። ካብ እግዚኣብሔር ዝርሕቑ ወይ ድማ ምርሓቕ ካብ እግዚኣብሔር ዝመርጹ ሰባት ከም ዘለዉ፣ እሞ ከዓኒ ናብ እግዚኣብሔር ከዓ ምቕራብ፣ ክቐርቡ ድማ ናብ እግዚኣብሔር ዝመርጹ ሰባት ከም ዘለዉ ኣብዘን ክልተ ጥቕሲ ናይ እግዚኣብሔር ቃል ይነግረና ኣሎ። እዚ ድማ ናይ መጽሓፍ ቅዱስ ፕሪንስፕል እዩ። ዝርሕቑ ቀዳማይ ዝረኽብዎ ነገር ጥፍኣት እዩ። ብምንዝርና ካብኡ ዝዓልቡ ወይ ድማ እዚኦም እንታይ እዮም? ምስኡ ነይሮም እዮም፣ ግና ከዓ ዓልዮም እዮም። ምስ እግዚኣብሔር ነይሮም እዮም፣ ሕጂ ግን ይርሕቑ ኣለዉ እሞ ጥፍኣት ይረኽቡ። እግዚኣብሔር ድማ ነዚኦም ከምዚኦም ዝኣመሰሉ ድማ ከም ዘጽንቶም ቃል ኣምላኽ ይነግረና ኣሎ። ነቶም ንዓና ግን ወይ ድማ ነቶም ዝቐርብዎ ከዓኒ ምቕራብሲ ይሕሸና፣ ይጠቕመና ወይ ድማ ረብሓ ኣለዎ፣ በረኸት ኣለዎ። እግዚኣብሔር ይመስገን፣ ካብ እግዚኣብሔር ድማ እቲ ኩሉ ኣዳሊና ዘሎ ሰናይ ነገር ክንቅበል ኢና። ኩሉ ተግባርካ ድማ ምእንቲ ከዘንቱስ፣ ምቕራበይ ድማ ንምንታይ እዩ? ኩሉ ተግባርካ ከዘንቱ እዩ። እግዚኣብሔር ኣብዚ ምድሪ እዚ ክሳብ ዘለኹ ሲ ከገልግለካ፣ ፍቓድካ ድማ ክፍጽም እዩ። እምንቶይ ድማ ናብ እግዚኣብሔር ኣምላኽ ገበርኩ። እምንቶይ ኣብ ገዛእ ርእሰይ ኣይኮነን፣ ምእማነይ ኣብ ክእለተይ ኣይኮነን፣ እምንቶይ ኣብ ዝተፈላለየ እዚ ዓለም እዚ ክህበኒ ካብ ዝኽእል ነገር ኣይኮነን። እምንቶይ ግን ኣብ መን እግብር ኣለኹ ኢሉ? ኣብ እግዚኣብሔር፣ ኣብ ኣምላኽ ይገብር ኣሎ። ናብ እግዚኣብሔር ዝቐርብ፣ ብእግዚኣብሔር ዝውከል ሰብ ክባረኽ እዩ። ክብሪ ንኣምላኽ ይኹን። እዚ ፕሪንስፕል ናይ እግዚኣብሔር ቃል እዩ። ዝርሕቑ ኣለዉ፣ ዝቐርቡ ድማ ናብ እግዚኣብሔር ከዓ ፈሊጦም ከዓ ተረዲኦም ከዓ ናብ እግዚኣብሔር ዝቐርቡ ከዓ ሰባት ኣለዉ ከዓ። እዚ ድማ ንዓቶም ዝሓይሽ ነገር ኣብ ህይወቶም ይመጽእ ኣሎ ማለት እዩ። እዚ ዝሓይሽ ዝብል ቃል ዝበልጽ ዝብል ትርጉም ኣለዎ፣ ወይ ድማ ዝጠቕመና፣ ዝኾነና ዝብል ትርጉም ኣለዎ፣ ጽቡቕና ዝብል ትርጉም ኣለዎ፣ ብዙሕ ትርጉም ኣለዎ። እግዚኣብሔር ይመስገን። መብዛሕትኡ ግዜ ናይ እግዚኣብሔር ቃል ዝሓይሽ እንዳበለ ቃል ኣምላኽ ገሊጹልና ኣሎ እዩ። እምበኣር ኣርባዕተ ዝኾና ጥቕስታት ክንርኢ ኢና እሞ ብድሕሪኡ ናብቲ እግዚኣብሔር ክዛረበና ዝደልዮ ዘሎ ሓሳብ ክንኣቱ ኢና። ኣብ መዝሙር ዳዊት ኣብኡ ማለት እዩ፣ መዝሙር ዳዊት 84 ጥቕሲ 10 ድማ ዘማራይ መሊሱ ከምዚ ኢሉ ተዛሪቡ ኣሎ። እግዚኣብሔር ይመስገን። ደቂ ቆራሕ እዮም ነዚ መዝሙር እዚ ጽሒፎምዎ። መዝሙር ዳዊት 84 ጥቕሲ 10 ኣብኡ እቲ ዘማራይ ክዝምር ከሎ እንታይ ኢሉ ሲ? ካብ 1000 ሲ ኢሉ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ፣ ኣብ ድንኳን ረሲኣን ካብ ምንባር ሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ ድማ እዩ። ኣብዚ ከዓ ዝሕሾ ድማ ይመርጽ ኣሎ ሰብ እዚ። ክምርምር ጸኒሑ፣ ክርኢ ጸኒሑ፣ ከባቢኡ ዘሎ ህይወትን ናብራን ኣብዛ ምድሪ እዚኣ ይርኢ ኣሎ። ሰብ በብናቱ ወገን እቲ ዝበለጸ ዝብል ይሓርዮ ኣሎ ኣብዚ ምድሪ እዚ። እቲ ኣማኒ፣ እቲ ንጎይታ ብሓቂ ፍርሓት እግዚኣብሔር ዘለዎ ከዓ ንጎይታ ክኽተሎ፣ እሞ ከዓ ንእግዚኣብሔር ባህ ከብሎ ዝደሊ ሰብ ከዓ እንታይ ይብል ኣሎ ሲ? ኩሉ ነገር ሪኡ መሚዎስ ኣብ መጨረሽኡ እንታይ ኢሉ ሲ? እምባ፣ ካብ ኣብ ቤት ረሲኣን ምንባርሲ ወይ ድማ ኣብ ድንኳን ረሲኣን ኣብኡ ካብ ምውዓልሲ ናይ እግዚኣብሔር ቤት ንዓ ተመልኪትዋ፣ ንዓ መሪፅዋ፣ ንዓ ርእይዋ እሞ እሱ ዝበለፀ ነገር ህላውነቱ ዘለዎ እግዚኣብሔር ዘለዎ ኮይኑ ምስ ረኸቦ ሓንቲ መዓልቲ እኳ ትሕሸኒ እያ። ኣሜን። ኣብ ቤት እግዚኣብሔር ኣምላኸይ ምርካብ ክብል ከሎ ንርኢ። ኣሜን። ኢየሱስ ክርስቶስ ጎይታ እዩ። እምበኣርሲ እንታይ እዩ ዝሕሸና ኣብ ህይወትና? እንታይ ኢና ክንመርፅ ዘለና? እግዚኣብሔር ክንቅድሞ መጀመርያ ክንገብሮ እንደልዮ ነገር ኣብ ህይወትና ኣሎ እዩ። እግዚኣብሔር ንኣምላኽና መጀመርያ ክንገብሮ፣ ፍቓዱ መጀመርያ ክንገብሮ፣ ትእዛዛቱ መጀመርያ ክንገብሮ፣ ዝሕሸና ክንመርፅ። እዚኦም ኩላቶም ዘመርቲ ናይ እግዚኣብሔር ሰባት እዮም። ብዘመኖም ምስ እግዚኣብሔር ተጓዒዞም፣ ብዘመኖም ከዓ ናይ እግዚኣብሔር ሰናይ፣ ናይ እግዚኣብሔር ተግባርን ሪኦም እዮም። ኣሜን። ኣብ ህይወትና ድማ እግዚኣብሔር ይሰርሕ ኣሎ። ኣብ ዘመንና ድማ እግዚኣብሔር ኣድሒኑና ምስኡ ጉዕዞ ጀሚርና ኣለና። ከምቲ ክርስቶስ ተመላለሶ ከምኡ ንክንመላለስ እውን ፃውዒት ኣለና ኣብ ህይወትና። ክብሪ ንእግዚኣብሔር ይኹን። እዚ ክንገብር ከለና ግን ዝሓይሽን ዝጠቕመናን ዝሃንፀናን ናብኡ ክነተኩር፣ ንዕኡ ግዜና ክንህቦ፣ ንዕኡ ህይወትና ክንውፊ፣ ገዛእ ርእስና ድማ ሙሉእ ብሙሉእ ንዕኡ ከነግዝኦ እግዚኣብሔር ደልየና ይፅዋዓና። ኢየሱስ ክርስቶስ ጎይታ እዩ። ኣሜን። ዝሕሸካ ምምራፅ ንሱ የዋፅኣካ ምዃኑ፣ ንሱ የረብሓካ ምዃኑ፣ ንሱ ምቕናዕን ኣሳልጦን ህይወትን በረኸትን የምፅኣልካ ምዃኑ ተረዲእኻ ኢኻ ትመርፆ። ይሕሸኒ እዩ ክትብል ከለኻ፣ ክትመርፅ ከለኻ ንቑሕ ዝኾነ ውሳነ እዩ። ነቒሕካ ኢኻ ትውስኖ ዘለኻ። ሓሊንካ ኣስተንቲንካ ኢኻ ትውስኖ ዘለኻ። ስቕ ኢሉ ዝመፅእ ነገር ኣይኮነን። ስለዚ በዚ ዘመን እዚ ድማ ዘይተለወጠ ኣተሓሳስባ፣ ዘይተለወጠ ኣረኣእያ፣ ዘይተለወጠ ኣመለኻኽታ እንድሕር ደኣ ሃሊና ኮይኑ ሲ እግዚኣብሔር ክንልውጦ እሞ ነቲ ዝሓይሽ ክንመርፅ ጎይታ ይደልየና ኣሎ። ምኽንያቱ ብፍላይ ኣብዚ ዘለናዮ ዘመን ኣዚና ብጥንቃቐ ንመላለሰሉ ዘመን እዩ። ሰብ ደድላዩ ይመርፅ ኣሎ፣ ዘዝመሰሎ ይሓር ኣሎ እሞ ንሕና ከዓኒ እግዚኣብሔር ይመስገን ከም ናይ እግዚኣብሔር ቃል መሰረት ንዓይ ግና ይብል ኣሎ። ሕጂ፣ ብዙሓት እዝን እዝን ክመርፁ ይኽእሉ እዮም። ኣነ ግና እዚ ክመርፅ ሕሸኒ፣ ናብ ኣምላኽ ምቕራብ። ኣሜን። ንእግዚኣብሔር ኣዝየ ክፈልጦ፣ ኣሜን። ንእግዚኣብሔር ኣዝየ ክራኸቦ፣ ምስ እግዚኣብሔር ክሓብር፣ ፍቓዱ ክፍፅም፣ ንዓይ ግና እዚ ይሕሸኒ ኣሜን። ኢልካሲ ምምራፅ፣ ምሕራይ፣ ምሕላን፣ ምውሳን እግዚኣብሔር እዚ ካባና ይደሊ ማለት እዩ። ኣሜን። ድሕሪኡ ቀፂልና ናብ መዝሙር ዳዊት 118 ከይድና ተንቢብና ኣብኡ እውን ዝሓሸ ነገር እንታይ ምዃኑ ናይ እግዚኣብሔር ቃል ይነግረና። መዝሙር ዳዊት 118 ጥቕሲ 8ን 9ን ክነንብብ ኢና። ከምዚ ይብል፣ ካብ ኣብ ሰብ ምውካልሲ ኣብ እግዚኣብሔር ምዕቋብ ይሓይሽ ድማ ኢሉ ኣብዚ። ኣብ ሰብ ክትውከል ትኽእል ኢኻ፣ ንሰብ ክትፅበዮ ትኽእል ኢኻ፣ ንሰብ ብዙሕ ነገር፣ ወይ ክእለት ስለ ዘለዎ ድዩ፣ ወይ ስልጣን ስለ ዘለዎ ድዩ፣ ወይ እቲ ሰብ ገንዘብ ስለ ዘለዎ ድዩ ትፅበዮ ትኸውን። እዚ ግን ጌጋ ምዃኑ ብቓል እግዚኣብሔር መሰረት ይነግረና ኣሎ። እቲ ዝሓሸ ነገር ኣብ እግዚኣብሔር ምዕቋብ እዩ። እግዚኣብሔር ንስኻ ዕቑባ ኢኻ። ህይወተይ ኣባኻ ይማሕፅን ኣለኹ፣ ዘመነይ ኣባኻ ይማሕፅኖ ኣለኹ፣ ናብራይ ኣባኻ ይማሕፅኖ ኣለኹ ኢልካ ንእግዚኣብሔር ክትምሕፀኖ፣ ትፅቢትካ ኣብ ሰብ ከይትገብር፣ ዕቑባኻ ኣብ ሰብ ከይትገብር ብጣዕሚ ጥንቃቐ የድሊ። ካብኡ ሕልፍ ኢሉ ድማ እንታይ ይብል ሲ? ካብ ኣብ መሳፍንቲ ምውካል እውን ኣብ እግዚኣብሔር ምዕቋብ ይሓይሽ ድማ ኢሉ ከዓ ደጊሙ ኣሜን። ይዛረበሉ ማለት እዩ። ነገስታት ምድሪ ክህልዉ ይኽእሉ እዮም፣ ድላዮም ኣዚዞም ክገብሩልካ ዝኽእሉ። ካብኡ ዝበለፀ ግና ንህይወትና ልዕሊ ኩሉ ዝጥንቀቐላ ዝሓይሽን ዝጠቅምን ዘበለ ክህበና ዝኽእል ኣሕዋተይ እግዚኣብሔር ኣምላኽና ኣሎ። ኣሜን። ብዙሕ ግዜ ከም ክርስትያናት መጠን ብፍላይ ኣብዚ ዘመን እዚ እቲ ሰናይ ነገር ሰይጣን ከይሰርቀና፣ እቲ ሰናይ ነገር ሰይጣን ከይወስደና፣ ምኽንያቱ ብዙሕ መፈንጠራታት ሰይጣን ኣዳልዩ ኣሎ፣ ብዙሕ ጉድጓዳት ሰይጣን ኩዒቱ ኣሎ። ንሕና ግን ነቲ ሰናይና ንዕኡ ክነውስዶ፣ ክስረቐና፣ ጸጋ ኣምላኽ ካባና ከይውሰድ፣ ናይ ዘለኣለም ህይወትና ካባና ከይውሰድ፣ በረኸትና ካባና ከይውሰድ፣ ተስፋታት ክፍጸም ዘለዎ መታን ከይተርፍ፣ ኣምላኽ ርእየልና ዘሎ ነገር መታን ክንበጽሖ እንድሕር ደኣ ኮይኑ፣ እግዚኣብሔር ይመስገን ዕቑባና ኣምላኽ ምዃኑ ክንርድኦ ኣለና። ኣሜን። ኣዚና ናብ እግዚኣብሔር እንውከለሉ፣ ኣዚና ናብ እግዚኣብሔር እንጠብቀሉ፣ ዕቑባ ኢኻ፣ ጽላለይ ኢኻ ኢልና ናብ እግዚኣብሔር እንቐርበሉ ዘመን እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ብዙሕ ግዜ በቲ ዝኸውን ዘሎ ነገር ብዙርያና ብኸባቢና ክንስንብድ ንኽእል ንኸውን ኢና። ግን ቃል ኣምላኽ ግን እንታይ ይብል ሲ? ኣኽራን እኳ እንተተናወጹ ይብል። እግዚኣብሔር ይመስገን። ኣኽራናት ኮረቢታት እኳ ናብ ቀላይ ባሕሪ ተተደርበዩ፣ እግዚኣብሔር ይመስገን፣ ንሕና ግና ኣይክንናወጽን ኢና። ኣሜን። ንሕና ግና እግዚኣብሔር ኣምላኽ ያዕቆብ ሲ እምባና ይብሎ ናይ እግዚኣብሔር። ኣሜን። እምባኻ ድዩ ንሱ? ዋልታኻ ድዩ ንሱ? ጸግዕኻ ድዩ ንሱ? ክብሪ ንእግዚኣብሔር ይኹን። ድሕሪኡ ቀጺልና እውን ኣብኡ ኣብ መዝሙር ዳዊት 119 ዝሓሸ ነገር ከኣ እንታይ ምዃኑ ኣብኡ ናይ እግዚኣብሔር ቃል ይነግረና። መዝሙር ዳዊት 119 ጥቕሲ 72 ከኣ እንታይ ይብልሲ? ካብ ኣእላፋት ወርቅን ብሩንሲ ሕጊ ኣፍካ ይሕሸኒ ድማ ይብል። ሕጂ ድማ ዝሓሸ ነገር ኣብ ህይወትና ከኣ እንታይ ምዃኑ ሕጂ ድማ ናይ እግዚኣብሔር ቃል ኣብ ዝነግረና ኣሎ። ዝሓሸ ኣብ ህይወትና ሕጊ ቃል እግዚኣብሔር። ካብ እግዚኣብሔር ሕጊ ክንቅበል፣ መርሒት ክንቅበል፣ ምኽሪ ክንቅበል። ሕጊ ኣምላኽ መሪጽካ ኣለኻ፣ ንዕኡ ሕራይ ኢልካዮ ኣለኻ ማለት እንታይ ማለት እዩ? ምኽሩ፣ ምርሒቱ፣ እግዚኣብሔር ይመስገን፣ ናቱ ትምህርቲ ክትቅበል ደሊኻ ኣለኻ ማለት እዩ። ቃል ኣምላኽ ድማ ካብ ኩሉ ይበልጽ ኣሕዋት። ከጽንዓና ዝኽእል፣ ከንብረና ዝኽእል መንበሪ ናይ እግዚኣብሔር ቃል። በሊዕኻዮ ደው ከብለካ ዝኽእል፣ በሊዕኻዮ ከበርትዓካ ዝኽእል፣ በሊዕኻዮ እግዚኣብሔር ይመስገን ዘጽግብ፣ ዕጋበት ዘለዎ፣ ሓጎስ ዝህብ፣ ሰላም ዝህብ፣ ንህይወትና ብኹሉ ክፋል ናይ ህይወትና ማለት እዩ። ብሓዳርና ኮነ ብናብራና፣ ብኣገልግሎትና፣ ኣብ መጻኢና፣ ኣብ ዘርእና፣ ኣብ ወለዶና ናይ እግዚኣብሔር ቃል ኣይሓልፍን እዩ። ናይ እግዚኣብሔር ቃል ነቶም ዝእመንዎ ዝውከልዎ የንብሮም። ኩሉ ፍትወት ዓለም፣ ዓለምን ብዘላን ክሓልፍ ይብል ናይ እግዚኣብሔር ቃል። እቲ ፍቓድ እግዚኣብሔር ዝገብር ግና ንዘለኣለም ይነብር ይብል። ሕጊ እግዚኣብሔር ድማ ዘለኣለማዊ እዩ። ቃልካሲ ንዘለኣለም ኣብ ሰማያት ጸኒዑ ኣሎ ይብል። ጽኑዕ እዩ። ቃል እግዚኣብሔር ፈጺሙ ዘይነቓነቕ እዩ። ንዝውከልዎ ድማ እግዚኣብሔር ዕቑብኦም እዩ ማለት እዩ። ክብሪ ንእግዚኣብሔር። የሱስ ክርስቶስ ጎይታ እዩ። ስለዚ ልዕሊ ኩሉ ዝሕሸና ነገር ኣብ ዘመን እዚ እንታይ እዩ? ናይ ሰባት ቃላት ድዩ? ብዝተፈላለየ ነገራት ንሳቶም ዝህቡና ድዩ? ከባቢና ዝህበና ኢንፎርሜሽን ድዩ? ምስኡ ኢና ልዕሊ ኩሉ ግዜ ክነሕልፍ ዘለና? ምሰየናይ ዜና መስመር ኢና ንሕና ንራኸብ ዘለና በዚ ዘመን እዚ? መስመር መራኸቢ ናይ ዜናና እቲ ሰማያዊ ቃል እግዚኣብሔር ክኾን ይግባእ ኣሕዋት። ዘየቋርጽ ኢንፎርሜሽን ካብ እግዚኣብሔር፣ ዘየቋርጽ ምግላጽ ካብ እግዚኣብሔር ክንቅበል ተደኣ ኮይንና ሕጊ እግዚኣብሔር ይሕሸና። ሕጊ እግዚኣብሔር እወ ንሱ እዩ ብሉጽ ኢልናሲ ምስኡ ክንራኸብ። ናይ ሰማይ ረድዮ ቀጻሊ ኣብ ህይወትና ክፍኖ ክንሰምዖ። በዚ ክኸውን እዩ፣ ከምዚ ክኸውን እዩ ክበሃል ከሎ ንሕና ግን ብእግዚኣብሔር ብኣምላኽና ተረጋጊእና ክንመላለስ። ከመይ ኢልካ ኢኻ ካብ እግዚኣብሔር ክትሰምዕ ትኽእል? እንድሕር ደኣ ንሕጊ እግዚኣብሔር ካብ ኩሉ ዝሓሸ ምዃኑ ዘይትፈልጦ ኮይንካ። እቲ ዝሰምዓኒሲ ኣብ ደሓን ክነብር እዩ። እግዚኣብሔር ልዕሊ ኩሉ ዝዛረበና ከዘስምዓና ድምፁ ብቓሉ እዩ፣ ብሕጉ እዩ። ስለዚ እዩ እቶም ሕግኻ ዘፍቅሩሲ ብዙሕ ሰላም ኣለዎም፣ ዝዕንቅፎም ድማ ከቶ የለን ይብል። ክብሪ ንእግዚኣብሔር ይኹን። ስለዚ ዝሕሸና ኣሕዋተይ ኣብዚ ዘመን እዚ ንህይወትና እንታይ እዩ? ናይ እግዚኣብሔር ቃል እዩ። ኢየሱስ ክርስቶስ ጎይታ እዩ። እዚ ነገር እዚ ግን ኣብ ህይወትካ ክትግበር ክጅምር ዝኽእል መዓስ እንድሕር ደኣ ኢልና ኣሕዋተይ፣ ኣእምሮና ክልወጥ ምስ ንጅምር። ዝሕሸና ንፈልጥ መዓስ እዩ? ናብ ልብና ምስ ንምለስ፣ ናብ ኣእምሮና ምስ ንምለስ። እንሆ ብቓል እግዚኣብሔር መሰረት ናብ እግዚኣብሔር ብምቕራብ፣ ጎይታ ኣእምሮይሲ፣ ኣተሓሳስባይ፣ ኣመለኻኽታይሲ ከምቲ ንስኻ ትሪኦ፣ ከምቲ ንስኻ ትምልከቶ ኣነ ክሪኦ ይደሊ ኣለኹ ኢልና ምስ ንሓስብ፣ ለውጢ ኣብ ህይወትና በታ ግዜ እቲኣ እዩ ዝመጽእ። ቅድሚ ኣእምሮና ምልዋጡ ህይወትና ዘለናዮ ቦታ ኩነታት ክልወጥ ኣይክእልን። ኣብቲ ዝሓሸ ነገር ክንለግብ ኣይክእልና። ካብቲ ርኹስ ነገር፣ ካብቲ ሕሱር ነገር፣ ናብቲ ክቡር ነገር፣ ናብቲ ዝለዓለ ቅዱስ ነገር እግዚኣብሔር ኣዳሊና ዘሎ ክንኣትወሉ ንኽእል ኣሕዋተይ፣ እዚ ኣእምሮ እዚ ምስ ዝልወጥ ጥራይ። ክብሪ ንእግዚኣብሔር። ስለዚ ድማ መጽሓፍ ቅዱስ ድማ ሓደ ኣብነት ይህበና፣ ሓደ ታሪኽ ናይቲ ጥፉእ ወዲ እንድሕር ደኣ ከይድና ኣንቢብናዮሲ ኣብ ሉቃስ ምዕራፍ 15 እቲ ናቱ ለውጢ መዓስ ከም ዝጀመረ ቃል ኣምላኽ ይነግረና። መዓስ እዩ ለውጢ ናይዚ ሰብ እዚ ጀሚሩ ኣብ ህይወቱ? ቃል እግዚኣብሔር ይነግረና። ብፍላይ ዋላ ካብ ጥቕሲ 13 ጀሚረ ከንብቦ እየ። ምዕራፍ 15 ሉቃስ ጥቕሲ 13 እንታይ ይብልሲ? ድሕሪ ሒደት መዓልቲ ኸኣ እቲ ንእሽቶ ወዲ ዘለዎ ኩሉ ኣኪቡ ናብ ካልእ ርሑቕ ሃገር ከደ። ካብኡ ድማ ነቲ ጥሪቱ ብቕለትን ዕብዳንን ዘረወ። ዘለዎ ዘበለ ምስ ወደአ ኣብታ ሃገር ብርቱዕ ጥሜት ኮነ፣ ንሱ ኸኣ ክስእን ጀመረ ይብለና። እዚ ሕጂ እንታይ እዩ ዝኸውን ዘሎ? ልክዕ እታ መጀመርያ ዝሃብክኹም ጥቕሲ ኣብ 73 ዘላ መዝሙር ዳዊት ጥቕሲ 23 እንታይ ኮይኑ? እቶም ካባኻ ዝርሕቑ እንታይ ክኾኑ ይብልና እግዚኣብሔር? እንታይ ዝገብር ዘሎ እዚ ሰብኣይ፣ እዚ ወዲ፣ እዚ ንእሽተይ ወዲ? ካብ ይርሕቕ ኣሎ። ምርሓቕ መጺኡ። ካብቲ እግዚኣብሔር ዘለዎ ቦታ፣ ካብ ህላውነት ናይ ኣቦኡ፣ ካብቲ ሓሳብ ናይ ኣቦኡ፣ ካብ ፍቓድ ናይ ኣቦኡ ይርሕቕ ኣሎ። ብድሕሪኡ ዝመጻካ ነገር ጽቡቕ ነገር ኣይኮነን። ስእነት እዩ ዝመጽእ፣ መርገም እዩ ዝመጽእ፣ ጥፍኣት እዩ ዝመጽእ፣ ዕንወት እዩ ዝመጽእ። ምናልባሽ ንግዚኡ ክመስለካን ይኽእል። ንግዚኡ ስለ ዘለካ ብዙሕ ነገር ክትገብር ትኽእል። ዳሕራይ ግን እንዳተወደአ፣ እንዳተወደአ፣ እንዳተወደአ ትዕግስቲ ኣምላኽ እውን ይውዳእ ኣሕዋት። ኣብ ስእነት ድማ ሽዑ ትኸይድ ማለት እዩ። ሽዑ እንታይ ኢሉ ሲ? ብቕለትን ዕብዳን ዘረቦም ሰለስ፣ ብኻልእ ኣዘራርባስ ቅለትን ዕብዳንን ሲ ድፍረት ነይርዎ ማለት እዩ። ፍርሓት እግዚኣብሔር ኣይነበሮም ማለት እዩ። ከም ድላዩ ይመላለስ ነይሩ፣ ከም ዝመሰሎ። ዘለዎ ዘበለ ምስ ወደአ ድማ ኣብታ ሃገር ብርቱዕ ጥሜት ኮነ፣ ንሱ ኸኣ ክስእን ጀመረ። ከይዱ ምስ ሓደ ካብ ደቂ እታ ሃገር እቲኣ ተወዓዓለ፣ ንሱ ኸኣ ሓሰማታት ክጓሲ ናብ ምድሪ ሰደደ። ናብ መን ክዕቆብ ጀሚሩ? ዝሕሾ መሲልዎ ናብ መን ክጥምት ጀሚሩ? ናብ ሰብ። ሰብ ክውከል ጀሚሩ፣ ሓይሊ ስጋ ክውከል ጀሚሩ። ንሳቶም ክረዱኒ እዮም፣ ንሳቶም ሕጂ ከውጽኡኒ እዮም። ብዙሕ ዝተፈላለየ ፍትሒ ክህቦ ዝኽእል ዘለዎ ብዙሕ ነገራት መሲልዎ። ግናኸ ኣይኮነን። ኣብ ሰብ መልሲ የለን። ኣብቶም ሃብታማት እታ ሃገር እቲኣ ዝበሃሉ መልሲ የለን። ኣብ ሰበ ስልጣናት ናይታ ሃገር እቲኣ ዝነበሩ መልሲ የለን። መልሲ ካብኡ ኣይኮነን ዝመጽእ። ኣሜን። እግዚኣብሔር ይመስገን። ድሕሪኡ ብምቕጻል፣ ካብቲ ሓሰማታት ዝቕላባኦ ርፍራፍ ከብዱ ክመልእ እካ ሃረር ይብል ነበረ፣ ዝህቦ ግና ሓደ እኳ ኣይረኸበን። ሓደ የለን። ብዘይካ የሱስ ክርስቶስ ክረድኣና ዝኽእል ሓደ የለን። ክርስቶስ ብፍላይ ዝጠዓምና፣ ጎይታ ብፍላይ ዝጠዓምና፣ ኣሜን። ረድኤትና፣ ህይወትና ዘጸብቐልና፣ ዘጥዕመና ኣሕዋተይ፣ ክርስቶስ ምስ ንሕዝ ጥራይ። ኣሜን። ብዘይ ክርስቶስ ህይወትካ ምቕረት የብሉን። ብዘይ ክርስቶስ ህይወትካ ጣዕሚ የብሉን። ኣሜን። ብዘይ ክርስቶስ ናብራኻ ኣይጸብቐልካን። መልክዕ የብሉን። ስልማትና ሓንሳብ ንዘለኣለም የሱስ ክርስቶስ ኮይኑ። ኣሜን። ኣሜን። ሓንሳብ ውህበት ናይ ህይወትና፣ ውቃበ ናይ ህይወትና ሕጂ የሱስ ክርስቶስ ኮይኑልና። ኣሜን። ስለዚ ኢና ኣቦ ስለ ዘለናሲ ንምካሕ፣ እግዚኣብሔር ይመስገን። ኣሜን። ኣቦ ስለ ዘለናስ ኩርዓትናስ ንሱ ጥራይ ኮይኑልና። ኣሜን። የሱስ ክርስቶስ ጎይታ እዩ። ኣሜን። ድሕሪኡ ሰብ እዚ፣ እዚ ኩሉ ምስ ሓለፈ፣ ለውጢ ካብ ምንታይ ከም ትመጽእ ኣስተንቲኑ ክሓስብ ጀሚሩ። በዚ ምኽንያት እዚ እኮ እግዚኣብሔር ክልውጠና ምስ ደሊ፣ ንዕሞ ናባይ ንማጎት ኢሉና። ብኻልእ ኣዘራርባሲ ንማጎት ማለቱ ሲ ኮፍ እሞ በሉ፣ ሓሳባት ሕሰቡ፣ ተማጎቱ፣ እስኪ መርምሩ እስከ። ካባይ ንላዕሊስ ኣምላኽ ኣሎ ድዩ? ኣነ ደይኮንኩን ክረድኣኩም ዝኽእል? ኣነ ደይኮንኩን ነገራት ከጸብቐልኩም ዝኽእል? ኣሜን። ንዓይ ተተኣዚዝኩምን ዘይኮንኩምን ሰላምኩም ከም ፈሳሲ ማይ እዩ ዝኾነልኩም። ኣሜን። ንዓይ ተተኣዚዝኩም ደይኮንኩም ቀልጢፉ ጸላኢኹም ትሕቲ እግርኹም ዘይርገጽ እንዳበለሲ ኣሜን። ተማጎቱ ምሳይ ይብለና። ኣሜን። እስኪ ሪፍሌክት ንግበር እስኪ ሓቢርና። ኩምንቻ ማ ሪፍሌክተር ኢሉስ እግዚኣብሔር ሲ ከዛርበና ይጅምር። ሓሳብ ክበና ይጅምር። ክልእኸልና ይጅምር። ዝሓሸ ነገር እንታይ ምዃኑ ከርእየና ስለ ዝደለየ እኮ እዩ። ኣሜን። ሓደ ስእሊ ኣብ ኣእምሮና፣ ሓደ ራእይ ከርእየና ስለ ዝደለየ እኮ እዩ። ነቲ ዘሎ ግዛዕ መዛዕ ሕማቕ ዝኾነ ራእይ ንዕኡ ኣልጊሱ፣ ኣሜን። ትኽክለኛ ስእሊ እግዚኣብሔር ንህይወትና ንመጻኢና ዘሎ ክህበና ስለ ዝደለየ እኮ እዩ። ኣሜን። የሱስ ክርስቶስ ጎይታ እዩ። ኣሜን። ክብሪ ንእግዚኣብሔር ይኹን። ኣሜን። ሃሌሉያ። ብድሕሪኡ እንታይ ምስልኩም ናይ እግዚኣብሔር ቃል? ሽዑ ሲብል ናብ ልቡ ተመሊሱ ይብለና። ኣሜን። ናብ ልብኻ ምምላስ ኣብ ዘመን እዚ ዝመስሎ የለን። ልቦናኻ ነቒሑ፣ ልብኻ ንእግዚኣብሔር እንዳረኣየ፣ ልብኻ ንእግዚኣብሔር እንዳፍቀረ፣ ንሕጋጋቱ እንዳፍቀርካ፣ ንመገድታቱ እንዳባሃግካ፣ እግዚኣብሔር ይመስገን፣ ንቑሕ ኮይንካ በዚ ዘመን እዚ ናብ ልብኻ ክትምለስሲ ክንደይ ሰናይ። ኣሜን። ሰብ ገዛእ ርእሱ መን ምዃኑ ዝፈልጣ የሱስ ክርስቶስ ምስ ሓዘ ጥራይ። ኣሜን። ክብሪ ንእግዚኣብሔር ይኹን። ኣሜን። ብዙሕ ግዜ ኣነ እኮ ከምዚ፣ ኣነ እኮ ከምቲ ንብል። ትኽክለኛ ንስኻ መን ምዃንካ ዝገልጸልካ የሱስ ክርስቶስ ጥራይ። ኣሜን። ትኽክለኛ ማንነትካ፣ እንታይነትካ ዝገልጸልካ ብክርስቶስ የሱስ ክትከውን ኣለካ። ኣሜን። ካብ ክርስቶስ የሱስ ፈጺምና ክንወጽእ የብልናን። ኣሜን። ናብ ልብኻ ዝመልሰካ መዓስ መሲልኩም? እቲ ቅዱስ ሓሳብ እዩ። ኣሜን። ምስ እግዚኣብሔር ክትሰማማዕ ምስ ትጅምር፣ እስኪ ሕጂ እስከ ነገራተይ እንታይ ክገብር እየ? ከጸብቖ እየ፣ ክሓስብ እየ፣ ክዕሪ እየ ኢሉሲ ናብ ልቦናኡ ተመሊሱ ትኽክለኛ ምሕሳብ ክሓስብ ጀሚሩ። ሕጂ ኣእምሮኡ ኩሉ እቲ ዝነበሮ ነገር ከም ፋሉል እንድዩ ክሰዶ ጸኒሑ። ናይ እግዚኣብሔር ተባሂሉ፣ ክርስትያን ተባሂሉ ድላዩ እንድዩ ዝሓስብ ነይሩ። ሕጂ ግና ፍቓድ እግዚኣብሔር፣ እቲ ባህ ዘብል፣ እቲ ሰናይ፣ እቲ ምሉእን ንዕኡ ክምርምር፣ ኣእምሮኡ ድማ ክሕድሶ ጀሚሩ። ክብሪ ንኣምላኽ ይኹን። ዝሓሸ ነገርስ እንታይ እዩ ንዓይ ንህይወተይ ኢሉሲ፣ ሽዑ እንታይ መሲልኩም? በለ፣ እንጌራ ዝተርፎ ግዙኣት ኣቦይ ክንደይ እዮም? እንታይ ክብል ጀሚሩ ማለት እዩ? ክሓስብ እዩ ዘሎ። ክሓስብ ዘሎ፣ ገና እኮ ዋላ ሓንቲ ዝገብሮ ነገር የለን። ሓሳባቱ ግን የዕርዮ ኣሎ። እቲ ተባላሽዩ ዝነበረ ዝተፈላለየ ሓሶት ሰይጣን መሊእዎ ዝነበረ፣ ሕጂ ናብቲ ሓቂ እግዚኣብሔር መን ምዃኑ፣ እግዚኣብሔር ክሳብ ማዕረ ክንደይ ኣብ ህይወቱ መደብን ዕላማን ፍቕርን ከም ዘለዎ፣ ኣምላኽ ከኣኒ ሕጂ እውን ዘተስፈዎ ነገር ኦሮማይ ከም ዘይበሃል ክፍጽሞ እግዚኣብሔር ከም ዝኽእል ተረዲኡ። ኣሜን። የሱስ ክርስቶስ ጎይታ እዩ። ሕጂ እውን ኦሮማይ ዝበሃል ነገር የለን። ሕጂ እውን ግዜ ሓሊፉ ዝበሃል ነገር የለን። ኣሜን። ሕጂ እውን ዓመታት ሓሊፉ ዝበሃል ነገር የለን። ኣሜን። ሕጂ እውን ከምዝን ከምዝን ገይረ እንደ ዝበሃል የለን። ኣሜን። ሓቂ ናብ ልቦናና ተተመሊስና፣ ኣሜን። ኣእምሮና እንድሕር ደኣ ለዊጥና ኣሕዋተይ፣ ኣምላኽ ሓድሽ ነገር ክገብር እዩ። ኣሜን። ዘይተጸበናዮ ካብቲ ንልምኖ ዘለና ንላዕሊ ንሱ ካልእ ነገር ለሚኑ እዚ ሰብ እዚ። ረኣይዎ። ቃል ኣምላኽ ምስ ነገረና ሲ እንጌራ ዝተረፎ ግዙኣት ኣቦይ ክንደይ እዮም፣ ኣነ ግና ኣብዚ ብጥሜት እመውት ኣለኹ። ንምንታይ ከምዚ ዝኾና? ዘለኽዎ ነገር ጽቡቕ ኣይኮነን፣ እዚ ዝሓሸ ኣይኮነን፣ እዚ ዝበለጸ ኣይኮነን፣ እዚ ኣይኮነን ንዓይ ዝኾነኒ፣ ናብቲ ዝሓሸ ክኸይድ ይብል ኣሎ ማለት እዩ። ኣሜን። ዲኹም ናብቲ ዝበለጸ ክኸይድ፣ ኣሜን። ናብቲ ክኾነኒ ዝኽእል ነገር ክኸይድ፣ ሃሌሉያ፣ ኣሜን። ናብቲ ዝሃንጸን ነገር ናብኡ ክጥምት እየ። ኣሜን። ሃሌሉያ፣ ኢየሱስ። ሃሌሉያ፣ ኣሜን። ስም እግዚኣብሔር ኣምላኽ ዝተመስገነ ይኹን። ተንስኤ ደኣ ናብ ኣቦይ ክኸይድ እየ። እግዚኣብሔር ይመስገን። ሓንቲ ነገር ድማ ኣላ ክትፈልጡ ዘለኩም ኣሕዋተይ፣ ናብ ዝሓሸ ነገር ንኽንመጽእ ውሳኔ መጀመርያ ናትና የድልየና። ምትንሳእ ንሕና የድልየና። ቅረብዎ ክቐርበኩም እዩ ዝብል ቃል ሓቂ እዩ ኣሕዋተይ። እዚ ፕሪንስፕል ናይ እግዚኣብሔር ቃል እዩ። ከይቀረብካዮ ከይሰጎምካ እግዚኣብሔር 1000 ስጉምቲ ናባኻ ክስጉም ኣይክእልን እዩ። ብርግጽ ዝበዝሐ ናባኻ ዝቐርብ ኣምላኽ እዩ። ግን እታ ንእሽተይ ምቕራብ ትበሃል እሳ ጀምራ እሞ ኣምላኽ ከኣ ዝዓበየ ምቕራብ ናባኻ ክመጽእ እዩ። የሱስ ክርስቶስ ጎይታ እዩ። ነቶም ሓንሳብ ንእሽተይ ስጉምቲ ዝገብርዎ ሲ ኣምላኽ ይቀባበሎም እዩ። ኣምላኽ እንዳጎየ እዩ ዝመጾም። ንስኻ ትስጉም ትህሉ ትኸውን። ኣምላኽ ግን እንዳደለየካ ብዓቢ ፍጥነት እዩ ናባኻ ዝመጽእ። ክብሪ ንስሙ ይኹን። እንታይ መስልኩም? ተንስኤ ዳ ናብ ኣቦይ ክኸይድ እየ። ሓሊሙ ሕጂ ወሲኑ ናብ ውሳኔ መጺኡ። እግዚኣብሔር ይመስገን። ጎይታ ዘለኽዎ ነገር ረኣዩ እባ ትብልዎ ትህሉ። ግና ከይወሰንኩም ኣብ ውሳኔ ከይበጻሕኩም ዝልወጥ ነገር የለን ኣብ ህይወት። ውሳኔ የድልየኩም። ንምንታይ ትፈርሑ? ንምንታይ ናይ እምነት ስጉምቲ ዘይንስጉም? ክልወጥ ዘሎ ነገር ንክልወጥ ሲ ናይ እምነት ስጉምቲ ክንወስድ ኣለና። እዚ ሰብኣይ እዚ እንታይ ኢሉ? ኣነ ተንስኤ ናብ ኣቦይ ክኸይድ እየ። ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ። በደሉ ክእመን፣ ድኻሙ ክእመን ከሎ ሓደ ሰብ፣ ዝገበሮ ጥፍኣት ክእመን ከሎ ሓደ ሰብ፣ ሕጅስ ምስ እግዚኣብሔር ክሰማማዕ እየ፣ ክዕርዮ እየ፣ ጎይታ ንስሓ ኣለኹ፣ ይንስሓ ኣለኹ፣ በደለይ ተኣሚነ ኣለኹ ኢልካ ናብ እግዚኣብሔር ክትመጽእ ከለኻ ጎይታ ምሕረት ይገብረልካ እዩ። እግዚኣብሔር መሊሱ ተሓድሶ ኣብ ህይወትካ የምጽኣልካ እዩ። የሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። ኣብ እዮብ ምዕራፍ 22 ከድና ተሪእና ሲ፣ እዮብ ምዕራፍ 22 ቃል እግዚኣብሔር ከምዚ ይብለና። ክንውስኖን ክንገብሮን ዘለና ነገር እዚ ሲ ነዚ ጥፉእ ወዲ እውን ምኽሪ እዩ። ኣብኡ ከሎ እንታይ ይብል መሲልኩም? ካብ ጥቕሲ 21 ሲ ከም ዝብል ቃል ኣሎ። እምበኣር ምስኡ እንታይ ግበር? ተፋቐር፣ ብሰላም እውን ንበር። በዚ ጽቡቕ እንታይ ክትገብር ኢኻ? ክትረክብ ኢኻ። ክብሪ ንኣምላኽ ይኹን። ርኢኹም? ጽቡቕ ትረክብ፣ ዝሓሸ ነገር ትረክብ፣ ንህይወትካ ዝጠቅም ነገር ትረክብ መዓስ እዩ? ምስኡ ምስ ትፋቐር እዩ፣ ምስ ኣምላኽ ምስ ትሰማማዕ እዩ። ብንስሓ ናብ ኣምላኽካ ሰላም ምሳኻ ክገብር እደሊ ኣለኹ። ሕጂ ናብ ህይወትኩም ምናልባት ሰላም ዘይብሉ ነገር ኣሎ ዶ? ሰላም ዘይስምዓኩም ነገር ኣሎ ዶ? ዘይምእዛዝ ኣብ ህይወትኩም ዘለዎ ክፋል ናይ ህይወትኩም ኣሎ ዶ ትብልዎ ኣሎ? ኣሕዋተይ፣ ክንምለስ ይግብኣና እዩ። ክንፋቐር ምስ እግዚኣብሔር ምስ ኣምላኽና ይግብኣና እዩ። እቲ ሰላም ከም እንደገና እግዚኣብሔር ሪስቶር ክገብሮ ክሕድሶ ይደሊ ኣሎ። ካብ ኣፉ ደኣ እንታይ ግበር? ሕጊ ተቐበል። ክምህረካ እዩ እግዚኣብሔር። ከም ኣምላኽ ዝበለስ መምህር የለን። ንሱ ምስ መሃረ ይልወጥ ነገራት። ንሱ ምስ መሃረ ይቕየር ነገራት። የሱስ ክርስቶስ ጎይታ እዩ። ካብ ኣፉ ደኣ ሕጊ ተቐበል፣ ንቓሉ እውን ኣብ ልብኻ ሽዑ ዕቆሮ እሞ ሽዑ እንታይ ክኸውን እዩ? ለውጢ ክመጸልካ እዩ። የሱስ ክርስቶስ ጎይታ እዩ። ለውጢ ክመጽእ እዩ ሽዑ። ኣብ ኢዮብ ምዕራፍ 36 እውን ከድና ተሪእና ሲ ጥቕሲ 22፣ ጥቕሲ 22 ሲ ዓንቶይ ዘንብቦ ዝነበርኩ ቃል ሓይንጸሉ ኣለኹ። እንታይ ይብል መሲልኩም? እንሆ ኣምላኽ ብሓይሉ ልዑል እዩ ምስ በለ ሲ ከምኡ ገይሩ ዝምህር ከ መን እዩ ይብል ናይ እግዚኣብሔር ቃል። መን እዩ ከምኡ ገይሩ ዝምህር? ከም ኣምላኽ መምህር ኣሎ ድዩ? ስለዚ እዚ ፈሊጡ እዩ እንታይ ይብሎ ኣሎ እዚ ሲ ካብ ኣፉ ደኣ ሕጊ ተቐበል፣ ንቓሉ ናብ ልብኻ ዕቆሮ። ናብቲ ኩሉ ዝኽእል እንተ ተመለስካ፣ ንዓመጻ ካብ ድንኳንካ እንተ ረሓቅካዮ ከም ብሓድሽ ክትስራሕ ኢኻ። እዚ ጠፉእ ወዲ ሕጂ እንታይ እዩ ዝኸውን ዘሎ? ህይወቱ ከም ብሓድሽ ክሰርሓሉ እግዚኣብሔር መጺኡ። ኣሕዋተይ፣ እዞም ጥፉኣት ወድታት ኣብ ዘለዉ ኣሕዋተይ፣ ስለቶም ምስኡ ዘይነበሩ ዘይፈልጥዎ ንእግዚኣብሔር ኣይኮነን ዝዛረብ ዘሎ፣ ስለ ክርስትያናት እዩ ዝዛረብ ዘሎ። ብብዙሕ ነገር ጠፊእና ክንከውን ንኽእል ኢና። ብብዙሕ ነገር ልብና ካብ እግዚኣብሔር ሸፊቱ ክኸውን ንኽእል እዩ። ብብዙሕ ነገር ካብ እግዚኣብሔር ዓሊና ክንከውን ንኽእል ኢና። እግዚኣብሔር ግን ሎማዓንቲ ይብለና ኣሎ። ድሕር ደኣ ምስኡ ተፋቒርና፣ ምስኡ ተሰማሚዕና፣ ሕጊ ካብኡ ተቐቢልና፣ ክምህረና ድማ እግዚኣብሔር ጀሚሩ፣ ዘይልወጥ ነገር ኣብ ህይወትና የለን። ዘይቕየር ነገር ኣብ ህይወትና የለን። ቤትና ክልውጦ እዩ ጎይታ፣ ሓዳርና ክልውጦ እዩ ጎይታ፣ ኣገልግሎትና ክልውጦ እዩ ጎይታ፣ መነባብሮና ክልውጦ እዩ ጎይታ። ዝሓሸ ነገር፣ ናብ ዝበለጸ ነገር፣ ናብቲ ዝጸበቐ ነገር እግዚኣብሔር ክእትወና እዩ። ኢየሱስ ክርስቶስ ጎይታ እዩ። ኣሜን ኣሕዋተይ። ተንሲኤ ደኣ ናብ ኣቦይ ክኸይድ እየ። ካብዚ ዝበልጽ ነገርስ የለን። ብዙሕ እየ ፈቲነ፣ ብዙሕ ነገራት እየ ዝምኩር ዘለኹ፣ ግና ከይኮነኒ ምስ ኣምላኸይ ምፍቓር ደኣ ይሕሸኒ። ኣብዛ ዘለናያ ግዜ ኣሕዋተይ፣ ምጽኣት ጎይታ ቀሪቡሉ ዘሎ ተሰማሚዕና ክንጸንሖ ንጎይታ ይግብኣና። ኢየሱስ ክርስቶስ ጎይታ። ምስኡ ዘይተሰማምዐ ጎይታ ኣይክወስዶን እዩ ኣሕዋት። ከመይ ኢልካ እሞ ከይተሰማማዕካ? ክልተ ሰባት እንድሕር ዘይተሰማምዑ ብሓደ ክጓዓዙ ይኽእሉ እዮም። ስለ እግዚኣብሔርን ስለ ህዝቡን እኮ እዩ ዝዛረብ ነይሩ። መብዛሕትኡ ግዜ ንሕና ስለ መርዓውቲ ንዛረበሉ ንኸውን። ስለ ህዝቡን ስለ እግዚኣብሔርን ኣብኡ ናይ እግዚኣብሔር ቃል ዝዛረብ ዘሎ። ከመይ ኢሎም ክልተ ከይተሰማምዑ ብሓደ ክጓዓዙ ይኽእሉ? ክንሰማማዕ ኣለና። ኣሜን። ራእዮም እዚ ወዲ እዚ ካልእ መገዲ እዩ ሒዙ ነይሩ። ሕጂ ግን ናብቲ መገዲ፣ ናብቲ ምስማዕ ይመጽእ ኣሎ። ክብሪ ንኣምላኽ ይኹን። ኣሜን። ተንሲአ ደኣ ናብ ኣቦይ ክኸይድ እሞ፣ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ ንስሓ። ደጊም፣ ወድኻ ክበሃል ኣይበቅዕን እየ። ከም ሓደ ካብ ግዙኣትካ ግበረኒ ክብሎ እየ። ኣሜን። ኣብዚ ድማ እግዚኣብሔር ርኢኹም ኣለኹም። ካብቲ ንሕና ንግምቶ ንላዕሊ እዩ ኩሉ ግዜ ዝገብር። ኣሜን። ልዕሊ ኣእምሮና እዩ ኣሰራርሓና እግዚኣብሔር። ሃሌሉያ። በዚ ምኽንያት እዚ እኮ እዩ መገድታት ኣምላኽ መገድና ኣይኮነን። ሓሳባትና ሓሳባቱ ኣይኮነን። ንሕና ንሓስቦ ከምዚ ግበረኒ፣ ከምቲ ግበረኒ፣ ጎይታ ከዓ ዝበለጸ ነገር እዩ ዝርእየልና። ኣሜን። ልዑል ነገር እዩ ዝርእየልና። ኣሜን። ንሕና ምድሪ ምድሪ ክንርኢ ከለና እግዚኣብሔር ከዓ ሰማይ ሰማይ ይርእየልና። ኣሜን። ኣሜን። ክብሪ ንስሙ ይኹን። ኣሜን። ንሕና ኣብቲ ሕሱር ክንጸንዕ ከለና እግዚኣብሔር ግን ክብሪ የዳልየልካ ዘሎ ክብለና። ኣሜን። ነቶም ዘጽደቖም ሲ ከኽብሮም ናይ ግድን እዩ ኣሕዋት። ኣሜን። እዚ ብክርስቶስ የሱስ ዝተገብረልና ዝተኸፈለልና ዋጋ እዩ። ኣሜን። ኣሜን ኢልካ ምቕባል እዩ፣ ምስኡ ምስማዕ እዩ፣ ምስ ኣሜን። እግዚኣብሔር ምስ ምፍቓር እዩ። ኣሜን። ክብሪ ንስሙ ይኹን። ኣሜን። ግን ሓደ ትኽክል ዝኾነ ከዓኒ እግዚኣብሔር መስገን ናይዚ ወዲ እዚ ከዓ ትኽክል ዝኾነ ኣቀራርባ፣ ትኽክል ዝኾነ ባህሪ ድማ ናይዚ ሰብ እዚ ሕጂ ንርኢ ኣለና። መቸም ኩነታቱ፣ እቲ ዝሓለፎ ነገር፣ እቲ ዘለዎ ህይወት እንታይ ገይርዎ? ትሕትና ምሂርዎ። ትሕት ምባል ኣብ ቅድሚ እግዚኣብሔር ተማሂሩ። ኣሜን። ኣብ ቅድሚ እግዚኣብሔር ነቲ ኣብ ዓቢ ነገር እንዲሁ ክጸንዕ ደልዩ ነይሩ፣ ብዙሕ ነገር እናክገብር ደልዩ ነይሩ። ሕጂ ግን ጎይታ ደሓን ትሕት ክብል ኣብ ቅድሜኻ፣ ብትሕትና ክማለስ ኣብ ቅድሜኻ። ሪኹም? እቲ ዝሐሸና ክንረክብ ተደኣ ኮይንና ኣሕዋተይ፣ ዝሓሸ ባህሪ ድማ ክንለብስ ይግባእ። ኣሜን። ዝሓሸ ናይ ክርስቶስ ካራክተር። ኣሜን። ብዙሕ ግዜ ስልጣን ወይ ቅብኣት ወይ ዓቢ ነገር እንደሊ ንኸውን፣ ልዕሊ ኩሉ ግን ኣሕዋተይ ንክርስቶስ ምምሳል ዝበለጸ እዩ። ኣሜን። ንክርስቶስ ምምሳል እቲ ዝሓሸ እዩ ንዓና። በዚ ምኽንያት እዚ እኮ እዩ ሃዋርያ ጳውሎስ እዩ ንሰብ ቆሮንጦስ ብዙሕ ነገር እዮም ዝደልዩ ነይሮም፣ ብዙሕ ውበታትን ብዙሕ ጸጋን እዮም ሪኦም ነይሮም። ሕጂ ግን ኢሎም ዝሓሸ መገዲ ከርእየኩም ኢሎም። ንሳ እታ ዝሓሸ መገዲ ከ እንታይ እያ? ምዕራፍ 13 ቆሮንጦስ። ስለምንታይ እያ ትዛረብ? ስለ ፍቕሪ፣ ስለ ክርስቶስ ስለ ምምሳል፣ ብፍቕሪ ስለ ምምላስ። እምበኣር ሕጂ እዚ ኩሉ እኒኹም ትሪእዎ ጸኒሕኩም፣ ሕጂ ግና ዝሓሸን ዝበለጸን መገዲ እንታይ ምዃኑ ከርእየኩም ኢሎም። ኣሜን። ብድሕሪኡ ተረኣኻስ ስለ ፍቕሪ ተር ኣቢሉ ክዝርዝረሎም ጀሚሩ። ፍቕሪ እንድሕር ደኣ ዘይብልና እዚ ኩሉ እንታይ ኮንቱ ምዃኑ። እቲ ዝሓሸ ነገር እዚ እዚ እዩ። እቲ ዝበለጸ ነገር እዚ እዩ። እሱ ተሎ፣ ፍቕሪ ተሎ እምነት ክሰርሕ እዩ። ፍቕሪ ተሎ ቅብኣት ናይ ግድን ክግለጽ እዩ። ፍቕሪ ተሎ እግዚኣብሔር መስገን እቲ ናይ ክርስቶስ ባህሪ ተለቢስናዮ። ኣሜን። ክብሪ ንእግዚኣብሔር ይኹን። ኣሜን። ኣምላኽ ከዓ ኣዳሊና ዘሎ ነገር ከዓ ኩሉ ክወሃበና እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ሲ ተንሲኤ ክኸይድ ምስ በለስ፣ ጎዩ እንታይ ተንሲኡ ናብ ኣቦኡ፣ ኸደ ምስ በለሲ ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ከዓ ብኽሳዱ ሓኒቑ ሰዓሞ። ኣሜን። እግዚኣብሔር ይመስገን። ኣሜን። ሕጂ ኣብዚ ኮንኩ ልዕሊ ኩሉ ኣነ ክተኩር ደልየ ዘለኹ። ልዕሊ ኩሉ ክተኩር ደልየ ዘለኹ እንታይ እያ? እታ ናብ ልቡ ተመልሰ ትብል ቃል። ኣሜን። ዝሕሸና ንፈልጥ፣ ኣጸቢቕና ድማ እዚ ኩሉ ነገር ዝኣዳሊና ዘሎ እግዚኣብሔር እንረኽቦ መዓስ እዩ መሲልኩም? ናብ ልብና ተመሊስና፣ ልብና ንቑሕ ኮይኑ፣ ኣሜን። ልብና ድማ እግዚኣብሔር ይመስገን ነቲ ኣምላኽ ኣዳሊና ዘሎ ነቲ ጽቡቕ ነገር፣ ነቲ ክቡር ነገር ልብና ኣብኡ ምስ ነጽንዖ እዩ። ኣብኡ ክጸንዕ ኣለዎ። ኣሜን። ካብቲ ክቡር ሲ ናብቲ ሕሱር ንምንታይ ንኸይድ? ከነስተውዕል፣ ከነለሊ እግዚኣብሔር ደልየና። ይሳኮርሲ ይብል፣ ልክዕ ከም ኣድጉ ኮይኑስ ትሕት ክብል ይብሎ፣ ነታ ሃገር ክግንዘባ እዩ። ብድሕሪኡ ምስ ተገንዘባስ ይብል፣ ኣብቲ ጽቡቕ ናይታ ሃገር እታ ክገብር እዩ፣ ከም ዝቕመጥ ናይ እግዚኣብሔር ቃል ይዛረብ። ያዕቆብ ክዛረበሉ ከሎ፣ ምግንዛብ፣ ምርኣይ፣ ዝሓሸ ነገር ምምራጽ። ጎይታሲ ንቑሕ ዝኾነ ልቢ፣ ንቑሕ ዝኾነ ኣእምሮ እስክበና ይደሊ። እንታይ እዩ ዝሕሸና በዚ ዘመን እዚ? እንታይ እዩ ዝሕሸና? መዓልተይ ንግሆ ተሲኤ፣ መዓልተይ ፕሮግራም ክገብራ ከለኹስ ዝሕሸን ነገርስ እንታይ እዩ ኣብታ መዓልቲ እቲኣ? እንታይ እያ ንዓይ ትበልጸኒ? ከመይ ኢለ ብዝተኻእለኒ መጠን በታ መዓልቲ እቲኣሲ ናብ እግዚኣብሔር ኣምላኸይ ክቐርበሉ ዝኽእል? ኣብ ስራሐይ ቦታ ድየ ዘለኹ? ኣብ ገዛይ ድየ ዘለኹ? ኣብ ምስ ሰባት ድየ ዘለኹ? ኣብ ደገ ድየ ዘለኹ? ብዘየገድስ ኣብ ምንታይ ኣለኹ? ኣብቲ ዘለኹዎ ቦታ ሕብረት ምስ ኣምላኽ ክህልወኒ ይከኣል እዩ፣ ኣሕዋት። ኣብቲ ዘለኹዎ ቦታ ናብ እግዚኣብሔር ክቐርበሉ ዝኽእል መገድታት ኣሎ እዩ። እግዚኣብሔር ዘርእየና ፕሪንስፕል ኣብ ቃል። ዝሓሸ ኩሉ ግዜ ክንመርጽ ጎይታ ይደልየና እዩ። ኣሜን። ይኹን ገሊኣቶም ሰባት ንገዛእ ርእሶም እዮም እንታይ ገብሩ እዮም? ይሕጉስ እዮም። ገሊኣቶም ሰባት ንሰባት ይሕጉስ እዮም። ሕጂ ግን ኣብዚ ግን ዝሓሸ ክትመርጽ ከለኻ፣ እቲ ዝበለጸ ክትመርጽ ከለኻ፣ ንኣምላኽ ዝሕጉሶ ድማ ምምራጽ። ኣሜን። ንዕኡ ድማ ባህ ዘብሎ ነገር ምምራጽ። ግን ዝገርመኩም፣ እቲ ንኣምላኽ ዝሕጉሶ ክትመርጽ ከለኻ ድማ፣ እቲ ንዓኻ ዝበለጸን ዝጠቕመካን ነገር ኢኻ ትመርጽ ዘለኻ። ኣሜን። ኣምላኽ ኣልነታዊ ኮይኑ ወይ ድማ ስሱዕ ኮይኑ ወይ ድማ ንዓና ዝያሓለልና ኮይኑ ይኮነ። እቲ ናቱ ክንመርጾ ዘለና ዘሎ ኣሕዋተይ፣ ንዓና መታን ክጽበቐልና ይኹን። ኣሜን። ሓሳቡ ሰናይ፣ ሓሳቡ ደሓን፣ ተስፋ መፈጸምታን ኣብ ህይወትና ስለ ዘለዎ እዩ እምበር፣ ኣሜን። እግዚኣብሔር ሲ ካልእ ሓሲቡ ኣይኮነን። ኣሜን። ስለዚ እዩ ኣብ ኢሳያስ እንታይ ይብል መሲልኩም? ኣብ ኢሳያስ ክዛረብ ከሎ ሲ እቲ ዝሓሸ ነገር እግዚኣብሔር ናብኡ ከልግበና፣ ናብኡ ከጥብቐና ከም ዝደሊ ኣብ ኢሳያስ ምዕራፍ 48 ቃል ኣምላኽ ይነግረና። ኢሳያስ ምዕራፍ 48 ጥቕሲ 16ን 17ን ከምዚ ይብል። ኢሳያስ 48 16ን 17 እንታይ ይብል ሲ? ናባይ እንታይ ግበሩ ኢሉ? ቅረቡ ምስ በለ ሲ፣ እዚ ስምዑ፣ ካብ መጀመርታ እቲ ሕቡእ ኣይተዛረብኩን፣ ካብቲ ዝኾነሉ ዘመን ጀሚሩ ኸዓ ኣብኡ ኣለኹ። ሕጂ እውን እግዚኣብሔር ኣምላኽ ንዓይን ንመንፈሱን ልኢኹ ኣሎ። እግዚኣብሔር ይመስገን። ሕጂ እውን ጎይታ ይመስገን። ጎይታ ብኣይ ገይሩ እንታይ ይገብር ኣሎ? ይዛረበኩም ከም ዘሎ ርግጸኛ። ኣሜን። ምኽንያቱ እዚ መልእኽቲ፣ ትንቢታዊ መልእኽቲ እዩ። ኣሜን። ብመንፈሱ እግዚኣብሔር ዘምጽኦ ዘሎ ቃል እዩ። ኣሜን። ሽዑ ግን እንታይ ምስልኩም? እግዚኣብሔር ኢሉ እቲ ተበጃዊኻ ናይ እስራኤል ቅዱስ ከምዚ ይብል ኣሎ። እሱ እንታይ? ነቲ ዝጠቅም ዝምህረካ። ኣሜን። ኣምላኽ ዝጠቅም እዩ ዝምህረካ። ኣሜን። ሃዋርያ ጳውሎስ እውን ምዕራፍ 20 ግብረ ሃዋርያት ክዛረብ እንከሎ ሲ ዝጠቅም ዘበለ ለይትን መዓልትን ከየብኮርኩ መሃርኩኹም ኢሎም። ዝጠቅም ዘበለ እናሰበኩልኩም ኢሎም ነይሩ። እቲ ዝሓሸ፣ እቲ ክጠቕመኩም ዝኽእል፣ ክሃንጸኩም ዝኽእል ንዑ እየ ዝምህረኩም ነይረ። ኣብ ብዙሕ ከንቱ መንቱ ኣብኡ ኣየድሃብኩን። ግናኸ ለውጢ ከምጽኣልኩም ዝኽእል ነገር። እግዚኣብሔር ይመስገን፣ ኣሜን። ሪኢኹም ኣለኹም፣ በዚ ዘመን እዚ ልዕሊ ርእስና ትንክፍ ትንክፍ ዝብልና ጥራይ ዘይኮነሲ፣ ኣብ ውሽጥና ዝኣቱ ነገር እግዚኣብሔር ክዛረበና ኣሜን። ዝደሊ። ውሽጥና ዝቕይሮ ነገር እግዚኣብሔር ክዛረበና ኣሜን፣ ዝደሊ። ኣሜን። ኣብቲ ሱር እዩ እግዚኣብሔር ክትንክፍ ዝደሊ። ኣሜን። ክብሪ ንኣምላኽና፣ ኣሜን። ኣሜን። ነገራት ናይ ሱር ከኣ ነገራቱ እንድሕር ጥዕዩ፣ እቲ ፍሪኡ ድማ ክጥዕዩ እዩ። ክብሪ ንኣምላኽ። ኣሜን። ስለዚ ተበጃዊ ናይ እስራኤል ቅዱስ ዘለስ ከምዚ ይብል ኣሎ፣ እቲ ዝጠቅም ዝምህረካን በታ እትኸደላ መገዲ ዝመርሓካን ኣነ እግዚኣብሔር ኣምላኽካ እየ። ኣሜን። ኣነ እግዚኣብሔር ኣምላኽካ እየ። ኣሜን። ስለዚ ኣምላኽና ካብ ኮነ ንሱ ዝምህረና፣ ንሱ ዘርእየና መገዲ ንዑ ክንመርጽ ይግባኣና። ኣሜን። ንዕኡ ክንክተሎ ይግባኣና እዩ። ዝጠቅም ዘበለ እግዚኣብሔር ንዓና ኣሎ። ዝሃንጸና ዘበለ እግዚኣብሔር ንዓና ኣሎ። ኣሜን። ክብሪ ንእግዚኣብሔር ይኹን። ኣሜን። ስለዚ ኣብ ቀዳማይ ቆሮንጦስ ከምዚ ይብል ሃዋርያ ጳውሎስ ክዛረብ ከሎ፣ እቲ ናይ እግዚኣብሔር መንፈስ ብዙሕ ምግላጽ እንድሂብዎ፣ ብዙሕ እንድዩ እግዚኣብሔር መንፈስ ቅዱስ ምሂርዎ። ስለዚ ኣብ ቀዳማይ ቆሮንጦስ ምዕራፍ 10 ጥቕሲ 23 ከምዚ ኢሉ፣ ቀዳማይ ቆሮንጦስ ምዕራፍ 10 ጥቕሲ 23 ኢሉ ሲ፣ ኩሉ ተፈቒዱለይ እዩ፣ ኩሉ ግና ኣይጠቕመንን እዩ። እግዚኣብሔር ግን እቲ ዝጠቅም ዘበለ ጥራይ እዩ ዝምህረና። ኣሜን። ኩሉ ተፈቒዱለይ እኳ ክነሱ፣ ኩሉ ግና ኣይሃንጸንን እዩ ድማ እዩ። ዝሃንጸና ኣይኮነን ኩሉ ነገር፣ ዝጠቕመና ኣይኮነን ኩሉ ነገር፣ ንሓዳርና ኩሉ ነገር ዝኾነና ኣይኮነን። ስለዚ ኣሕዋተይ፣ መዓልትና ከመይ ኢልና ነሕልፎ ኣለና? እዚ ከነለልዮን ክንመዝኖን ይግብኣና እዩ። እዚ ኮፍ ኢልና ምስ እግዚኣብሔር ምስ ኣምላኽና ከምዚ ጥፉእ ወዲ ዝገበረ እንታይ እንታይ ነገር ኣብ ህይወትና ክልወጥ ከም ዘለዎ ክንምርምር ኣለና። ኣሜን። እዝን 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 ነገር ከስተኻኽሎ ይግብኣኒ። ኣሜን። እዝን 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 ነገር ክዕርዮ ይግብኣኒ። እዝን እዝን ነገር ጽቡቕ ኣይኮነን፣ ንዓይ ኣይሃንጸኒ ኣሎ፣ የዳኽመኒ ኣሎ። ጸሎት ህይወተይ ይዳኸም ኣሎ፣ ናይ ቃል ግዜ ይዳኸም ኣሎ፣ ናይ ኣገልግሎተይ ግዜ ከምቲ ዝግባእ ሓይሊ የብሉን። ብዙሕ ነገር ኣሎ ካባይ ይውሰድ ኣሎ። ከምቲ ዝግባእ ኣብ ቃሉ ብርሃን ክርኢ ከኣልኩን፣ ምግላጽ ክርኢ ከኣልኩን፣ እንታይ እዩ? እንታይ እዩ ዝሕዘኒ ዘሎ? ኢልና ሲ ነስተኻኽሎ ነገራት ከነስተኻኽሎ ይግብኣና እዩ። ኣሜን። ምስቲ ዘይሃንጸና ሲ፣ ሪኢኹም? እዚ ሃዋርያ ጳውሎስ ዝብሎ ዘሎ እኮ ናይ ግድን ሓጢኣት ኮይኑ ማለት ኣይኮነን። እቲ ዘይተፈቕደልና ዘሎ ወይ ድማ እቲ ዘይጠቕመና ዝብሎ ዘሎ ናይ ግድን ሓጢኣት ኮይኑ ኣይኮነን። ዋላ ሓጢኣት ተዘይኮነ እውን ክጠቕመና ዘይክእል ብዙሕ ነገር ኣሎ። ግን እቲ ሓጢኣት ዘይኮነ ምስኡ ግዜ ክንሕልፍ ከለና ናብ ሓጢኣት እዩ ዝወስደና። የሱስ ክርስቶስ ጎይታ እዩ። ኣለኹም ንምሳይ ኣሕዋተይ? ኣሜን። እቲ ዘይጠቕመና ነገር ምስኡ ግዜ ክንሕልፍ ከለና ዋላ ሓጢኣት ተይደይኹም ውዒሉ ሓዲሩ ግን ናብ ምንታይ ይወስደካ? ናብ ሓጢኣት እዩ ዝወስደካ። ናብቲ ክፉእ እዩ ዝወስደካ። ስለዚ እንታይ ክንገብር ዘለና? ኩሉ ግዜ ናብቲ ዝጠቕመና ምስኡ ግዜ ክነሕልፍ ይግብኣና እዩ። ኣሜን። የሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኣብ ህይወተይ ሓደ ነገር እግዚኣብሔር ኣላሚድኒ፣ ግዜ ምስኡ ምውሳድ። በይነይ ክኸውን ከለኹ ምስ እግዚኣብሔር ብዙሕ ግዜ እዩ ዝወስድ። ዝሓስቦ ወይ ድማ ግዜ ዝሕቡ ዘስተንትኖ እንታይ እዩ? ምስ እግዚኣብሔር ግዜ ምውሳድ እዩ። ተለማመዱ ኣሕዋተይ። ምስ ኣምላኽ ብሕት ኢልኩም ሲ ግዜ ክትወስዱ፣ ክትቐርብዎ፣ ክትፈልጥዎ፣ እግዚኣብሔር ክራኸበኩም፣ ክዛረበኩም። የሱስ ክርስቶስ ጎይታ እዩ። ኣሜን። ካብ ኣብ ገዛ ኣቲኹም ወይ ቴሌቪዥን ድዩ ወይ ብዙሕ ነገር ድዩ ካብ ምውላዕ፣ ካብ ብዙሕ ነገር ካብ ምግባር ሲ ግዜ ሲ ንእግዚኣብሔር ሂብካ ሲ ምስኡ ምውሳድ ምሕላፍ። ኣሜን። ሓንሳብ ተተኣቲኹሞ ተጠዒምኩሞ ኣይክትወጹን ኢኹም ካብኡ። ኣሜን። ኩሉ ግዜ ክትናፍቑ እዮም። ኣሜን። የሱስ ክርስቶስ ጎይታ እዩ። ኣይጠቕመኒ እዩ። እዚ ግን ሓንሳብ ጥራይ ኣይኮነ ሃዋርያ ጳውሎስ ተዛሪቡሉ። ኣብ ምዕራፍ 6 እውን ኣብ ቆሮንጦስ ማለት እዩ። ኣብ ቆሮንጦስ ምዕራፍ 6 ጥቕሲ 12 እውን ከምዚ ይብል፣ "ኩሉ ተፈቒድለይ ኣሎ" ምስ በለሲ፣ "ግናኸ ኩሉ ኣይጠቕመኒ፣ ኩሉ ተፈቒድለይ ኣሎ፣ ኣነ ግና ሓደ ነገር እኳ ክመልከኒ ወይ ድማ ባርያ ክገብረኒ ወይ ድማ ኣዲክትድ ክገብረኒ ኣይፈቅድን እዩ።" ኣሜን። የሱስ ክርስቶስ ጎይታ እዩ። ኣሜን። በዚ ዘመን እዚ ገሊኣቶም ኣለዉ እኮ ብቴክኖሎጂ ኣዲክትድ ዝኾኑ፣ ብፌስቡክ ኣዲክትድ ዝኾኑ፣ ግዜኦም ብብዙሕ ነገር ዝወስዱ ኣለዉ። ብዙሕ ነገር ክወስደልካ ይኽእል። ኣነ ፌስቡክ ዝገደፍኩዎ እግዚኣብሔር ዝተዛረበኒ ብኻልእ ኣይኮነን። ኢየሱስ ክርስቶስ ጎይታ እዩ። ጽቡቕ ኣይኮነ ኣይኮንኩን ዘለኹ፣ ጽቡቕ ኣለዎ። ግና ኸ ንዓይ ግን ፐርሰናሊ እግዚኣብሔር ስለ ተዛረበኒ፣ ናብቲ ዝጠቕመኒ ናብኡ ክወስደኒ ስለ ዝደለየ፣ ንዕኡ ሓርየ፣ ንዕኡ መሪጸ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንእግዚኣብሔር ይኹን። ኩሉ ነገር እንገብሮ ሲ ሚዛናዊ ክኸውን። ኣሜን። ኣጠቓቕማና ናይ ዝኾነ ይኹን ነገር ኣሕዋተይ ዝሃንጸና ክኸውን ክኽእል ኣለዎ። ናብ እግዚኣብሔር ዘቕርበና፣ ናብ ሓሳብ ኣምላኽ ዘቕርበና፣ ፍቓዱ ንኽንፍጽም ዝገብረና፣ ንዓና ዘበርትዕ ክኸውን ክኽእል ኣለዎ። ኣሜን። እዚ ነገር እዚ ብምግባረይሲ እንታይ ፍረ ፈሪ? እዚ ነገር እዚ ብምሕራየይሲ ምስኡ ግዜ ብምውሳደይሲ እንታይ ለውጢ ኣብ ህይወተይ መጺኡ? ኢየሱስ ክርስቶስ ጎይታ ሪኢኹም ኣለኹም? ኣሜን። ኣብዛ ዓመት እዚኣሲ እንታይ እዩ ኣብ ህይወተይ ፕሮግረስ መጺኡ ዘሎ? እንታይ ለውጢ ሪኤ ኣለኹ? ኣምላኽ እኮ ኣብ ጽባሕ ይጽበየና ኣሕዋተይ። ኣብ ጽባሕ ጥራይ ዘይኮነሲ ዓመት ዓመት እግዚኣብሔር ካባና ጸብጻብ ይገብር። ኣዋርሕ ኣዋርሕ ካባና ጸብጻብ ዝገብረሉ። ትዝክሮ ናይታ ኦም በለስ? ን3 ዓመት ጎይታኣ ተጸቢዋሲ እንታይ ይደሊ ነይሩ ካብኣ? ብዙሕ ግዜ መጺኤስ እንታይ ስኢነላ ኢሉ? ፍረ ስኢነላ ኢሉ። ዝጠቅም ነገር እግዚኣብሔር ሂብዋ እዩ። ብዙሕ ተኾስኪሱላ እዩ። ብዙሕ ነገር ተገይሩላ እዩ። ግናኸ ፍረ ስኢኑላ። ኣብ መጨረሽትኡ ክቆርጻ ምስ ደለየ፣ እቲ ናይታ ግራት ዝሰርሕ ዝነበረ ጊልያ እንታይ ኢልዎ? ጎይታ ኢልዎ፣ በል ሓንቲ ዓመት እንታይ ግበራ ኢልዎ? ተዓገሳ። ብድሕሪኡ እንድሕር ደኣ ዘይፈረየት እንታይ ትገብራ? በቃ ሽዑ ቆሪጽና ናብ ሓዊ ድያ ክትድርበ፣ ናብ ምንታይ ክትድርበ፣ ሽዑ ድላይካ ትገብራ ኢልዎ። ሕጂ ግን ሓንሳብ ዕድል ሃባ። ምናልባሽ እዛ ኦም እዚኣስ ብኻልእ ኣዘራርባ ሰብ እንዲ፣ ተምሳል ናይ ሰብ እንዲ፣ ኣእምሮ ጌራ፣ ልቢ ጌራ ተመሊሳሲ ለውጢ ተምጽእ ትኸውን እያ ሕጂ። ሕጂስ እቲ ንህባ ዘለና፣ ንኹስኩሰላ ዘለና ነገርስ ሕጂስ ትጥቀመሉ እባ ትኸውን እሞ፣ ፍረ ከኣ ኣብ ህይወታ ተምጽእ ትኸውን እያ ኢሉስ ክሓስብ ጀሚሩ። ክብሪ ንእግዚኣብሔር ይኹን። ኣሜን። ስለዚ ኣሕዋተይ፣ ዝጠቕመና፣ ነቲ ዝሕሸና ብመጀመርያ ኣብ ህይወትና ክንሰርዖ ይግባኣና እዩ። ብብዙሕ ነገር እዩ። ብፍላይ ከኣ ደቂ ኣንስትዮ ኮይንክን ከኣ ብብዙሕ ነገር ትሓስባ፣ ብስምዒትክን ትውሰዳ እንድሕር ደኣ ሃሊኹም ኮይንክን፣ እግዚኣብሔር ናብኡ ከተድህባ፣ ምስኡ ግዜ ክትወስዳ ጎይታ ይደልየክን ኣሎ። ኣሜን። ክብሪ ንኣምላኽ ይኹን። ኣሜን። ኣብ ሉቃስ ስለ ማርታን ስለ ማርያምን ንጹር ዝኾነ፣ ንሕና ኣሉ ክንብሎ ዘይንኽእል፣ ዝጠቅምን ዝሓይሽን መን ከም ዝመረጸ ዝገልጸልና ታሪኽ ኣሎ። ኣብ ሉቃስ ምዕራፍ 10 ከይድና ክነንብቦ ንኽእል ኢና ኣሕዋት። ካብ ጥቕሲ 38 ጀሚርና። ምዕራፍ 10 ካብ 38። ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ፣ ማርታ ዝስማ ሓንቲ ሰበይቲ ኸኣ ኣብ ቤታ ተቐበለቶ። ማርያም እትበሃል ሓንቲ ሓብታ ነበረታ፣ ንሳ ኸኣ ዘረባኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። እንታይ ትገብር ነይራ እዛ ሰብ እዚኣ? ሕጊ ካብ ኣፉ ደኣ ተቐበል ዝብል ቃልሲ ትገብሮ ነይራ፣ ትፍጽሞ ነይራ ህይወታ። ኣሜን። ሕጉ ካብ ምንታይ ካብ ኣፉ ተቐበል። ከም እግዚኣብሔር ኣምላኽ ገይሩ ዝምህር መምህር ደሎ እዩ? የለን። ከም ዘየለ ተረዲኣ ኣብ እግሪ የሱስ ኮፍ ኢላ ትመሃር ነይራ። ቃል ትሰምዕ ነይራ። ንሕግኻ ይሕሸኒ ኢላቶ ማለት። ኣሜን። ሕግኻ ይበልጸኒ ኢላቶ። ኣሜን። ምኽርኻ ይበልጸኒ። ሕጂ እውን ኣነ ኣይፈልጥን እንታይ ስጉምቲ ክወስድ ከም ዘለኒ። ካባኻ እንድሕር ሰሚዐ ግን ክስጉም ከለኹ ሽዑ ብቓልካ መሰረት ክስጉም እየ። ኣሜን። ክውስን ከለኹ ብቓልካ መሰረት ክውስን እየ። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብልካን ኢኻ? እምበኣር ክትድግፈኒ ንገራ" በለት። እንታይ ትደላ ኣብዚ? ዋ፣ ኣነ እኮ እቲ ዝሓሸ ነገር፣ ዝበለጸ ነገር እየ ካብ ሓፍተይ ንላዕሊ ዝገብር ዘለኹ። እቲ ዝበለጸ እየ መሪጸ ዘለኹ። ናተይ ይበልጽ እኮ፣ እቲ ዝገብሮ ዘለኹ ትሪኦ ኣለኻ ጎይታ፣ ተብ ተብ እብል ኣለኹ፣ እጽዕር ኣለኹ። ኣእምሮይ ብብዙሕ ነገር ተታሒዙ ኣሎ። ምሳኻ ግን ሕብረት የብለይን። የሱስ ግና፣ "ማርታ፣ ማርታ፣ ብብዙሕ ነገር እንታይ ትገብሪ ኣለኺ? ትጭነቕን ትጉህይን ኣለኺ።" ጓሂ ዘምጽኣልና፣ ጭንቀት ዘምጽኣልና ኣሕዋተይ፣ ኣብቲ ዝሓሸ ነገር ስለ ዘይጸናዕና እዩ። እቲ ዝጠቕመና ንዑ ስለ ዘይሓዝና እዩ። ናብ እግዚኣብሔር ስለ ዘይቀረብና እዩ። ንዑ ንኸነገልግሎ ኣብ ውሽጥና ትኽክለኛ ድርኺት፣ ትኽክለኛ ድሌት ስለ ዘየለ እዩ። ካልእ ማልእ ንልብና መቒሉ ወሲድዎ ስለ ዘሎ እዩ። ሙሉእነት ናይ ልቢ የብልና፣ ዝተመቓቐለ ልቢ ኣለና። ገሊኡ ንእግዚኣብሔር፣ ገሊኡ ንዓለም፣ ገሊኡ ንእግዚኣብሔር፣ ገሊኡ ድማ ነቲ ዘንጸባርቕ ነገር ይርኢ። ማርያም ግና ልክዕ ከምዛ ፈረስ እንታይ ዝበሃል ዝገበሩላ እሞ ኸዓ ንቕድሚታ ጥራይ ትርኢ፣ መኸልካሊ ዝገበሩላ ናብ ዓይና፣ ልክዕ ከምኣ ኮይናስ ናብ የሱስ ክርስቶስ ጥራይ ትርኢ ነይራ። ናብቲ ጀማሪ እምነታን ደምዳሚኣን ዝኾነ ናብ የሱስ ጥምት ነይራ። ኣሜን። ናብቲ ኩሉ ነገር ክህባ ዝኽእል፣ ንሱ ምስ ሓዘ ህይወታ ክጠልማ ዘይክእል፣ ናብቲ ክጠልም፣ ናብቲ ክሓድግ ዕሽሽ ክብል ዘይክእል ናብኡ ትጥምት ነይራ። ኣሜን። እዚ እዩ መልሲ ናይ ህይወተይ። ኣሜን። እዚ እዩ ፍትሒ ኣብ ህይወተይ ዘምጽኣለይ። ኣሜን፣ ኣሜን። ምስኡ ተተሰማሚዐ ጥራይ እየ ክሕጎስ ዝኽእል፣ ሰላም ክህልወኒ ዝኽእል። ኣሜን። ምስኡ ምምላስ ይሕሸኒ ኢላሲ መሪጻቶ ንየሱስ። ኣሜን። ልክዕ ከምቲ ኣግራድሲ ናብ ምንታይ እየን ዝሪኣ? ናብ እመቤተን ዝጥምታስ ከምኡ ኢላ ትጥምቶ ነይራ። ልክዕ ከምቲ ባሮት ናብ ጎይትኦም ዝጥምቱ ከምኡ ኢላ ትጥምቶ ነይራ። ኣሜን። ገለ ነገር ከም ትረክብ ተረዲኣ እኳ። ኣሜን። ክብሪ ንእግዚኣብሔር ይኹን። ኣሜን። ጽባቐ ናይ የሱስ ክርስቶስ ትምልከቶ ነይራ። ቃል ናይ የሱስ ክርስቶስ ተቐበሎ ነይራ። እቲ ዘድሊ ግና ሓደ ጥራይ፣ ሓደ እዩ። ብዙሕ ነገር ኣይኮነን። ሰይጣን ነቲ ሓደ ዘድሊ፣ ነቲ ዝሕሸና ንኸይንሕዝ ብዙሕ ኣማራጺ ይህበና። ብፍላይ ከኣ ኣብዚ ዘለናዮ ዘመን ከኣ ረኣይዎ እሞ ብዙሕ ነገር ኣማራጺ ዓለም ትበካ። ቴሌፎን ደሊኻ ብዙሕ ኣማራጺ የምጽኡልካ። ኮምፒውተር ደሊኻ ብዙሕ ኣማራጺ የምጽኡልካ። ዝተፈላለየ ነገር ደሊኻ ብዙሕ ምርጫታት ይህቡኻ። ነዚ ድዮ እቲ ክትሕዝ ተበልካ እቲ ሓደ ጽቡቕ ይብሉኻ። እቲ ጽቡቕ ትበል እቲ ሓደ ጽቡቕ ይብሉኻ። ነዚ ተበልካ ነቲ ክትሕዝ፣ ነቲ ናይ ከም ትሕዝ ጠፍኣካ። ኣየናይ ይበልጽ ጠፍኣካ። ማርያም ግና ሓንቲ ነገር ምዃና ካብዚ ኩሉ ምርጫ ሰይጣን ዝህባ ዝነበረ፣ ካብዚ ኩሉ ኣቋራጭ መገዲ ሰይጣን ዝሪኣ ዝነበረ፣ ንሳ ግና ረኺባቶ ንየሱስ። ረኺባቶ ነቲ ትኽክለኛ መገዲ። ረኺባቶ ነቲ ትኽክለኛ ምስ እግዚኣብሔር ከጥብቓ ዝኽእል መገዲ። ይሕሸኒ ኢላ ንየሱስ ክርስቶስ መሪጻቶ። ማርያምሲ ካብኣ ክውሰድ ዘይክእል፣ ሰይጣን ክሰርቆ ኣይክእልን እዩ። ሰባት ክወስዱላ ኣይክእሉን እዮም። ዓለም ከተታርፍ ኣይትኽእልን እያ። ሕጂ ዕንቅፋት ኣብ ናይ ማርያም ህይወት ዝኸውን የለን። ካብኣ እስኪ ዘይውሰድ እስከ በሉ ምሳይ። ጽቡቕ ግደ ዝሓሸ ማለት እኮ እዩ። ዝጠቐማ ማለት እኮ እዩ። ዝበለጸ ማለት እኮ እዩ። ሓርያ ኣላ ኢሉ መለሰላ። ስለዚ እንታይ ኢና ንሓሪ ሎማዓንቲ እኮ? ክብሪ ንእግዚኣብሔር ይኹን። ኣሜን። ክንሓርዮ ዘለና ንጎይታና የሱስ ክርስቶስ እዩ። ክንሓርዮ ዘለና ንፍቓዱ እዩ። ክንሓርዮ ዘለና ንሓሳብ እግዚኣብሔር እዩ። እዚ እንዳስተንተንኩ ከለኹ ሲ መቸም ዝሕሸኒ ዝሓይሽ ዝብል ቃል ብዙሕ እንዲ ድመጽእ። ድሕር ደኣ ቃል ኣምላኽ ኣንቢብኩሞ ኮይንኩም ዝሓይሽ ዝብል ኣበይ ምህላው ከድኩም ትርእይዎ ኢኹም። ኣብ ዘጸኣት ድማ ሓደ ግዜ ትዝክሩ ተኾይንኩም፣ ሕጂ ብዙሕ ግዜ የብልናን፣ ግን ክህበኩም ይኽእል እየ። ምዕራፍ 14 ዘጸኣት ክትጽሕፎ እንድሕር ደኣ ደሊኹም ጥቕሲ 3ን ጥቕሲ 12ን ኣሎ። ብፍላይ ጥቕሲ 3 ሲ ምዕራፍ 14 ዘጸኣት እንታይ ኢሎሞ መሲልኩም ሙሴ? እምባ፣ እንታይ ክትገብር ኣምጻእካና? ባሕሪ ኤርትራ ኣብ ቅድሚኦም ምስ ረኣዩ እኮ። እንታይ ክትገብር? ንዓና እንታይ ይሕሸና ነይሩ? ኣብ ግብጺ ክንተርፍ ኢልናካ ዶ ይነበርና? ጽንሕ ምስ በሉ፣ ጥቕሲ 12 ክበጽሑ ድማ፣ ኣብኡ ድማ እንታይ ይብልሲ? ፈርኦን ምስ ሰራዊቱ ደድሕሪኦም ክመጽእ፣ ብድሕሪኦም ክመጽእ ምስ ረኣዩሲ፣ ኣብዚ ምድረ በዳ እዚ ሕጂ ክትቀትለና ኢኻ፣ ከተሙተና ኢኻ። ኣይበልናካን ዶ? ኣብ ግብጺ ነቶም ኣማልኽቲ ግብጺ ከነገልግሎም ሕደገና ዶ ይበልናካን? ንሱ ዶ ይሕሸና ነበረ ኢሎሞ። ህዝቢ እስራኤል ብምሉኡ ከምኡ ክብል ከሎ ነይሮም ከኣ፣ ውሑዳት ከኣ ከም በዓል ካሌብ፣ ከም በዓል ኢያሱ፣ ከም በዓል ሙሴ ዝኣመሰሉ ድማ እንታይ ኢሎምሲ፣ ምስ ህዝቢ እግዚኣብሔር፣ ምስቶም ትኽክለኛ ንእግዚኣብሔር ፍርሓት ዘለዎምሲ መከራ ክጸግቡ መረጹ ይብለና። መከራ ክጸግቡስ ሓረዩ። ካብቲ ናይ ክርስቶስ መከራሲ ተማቐልቲ ክኾኑሲ ሓረዩ። ንግዚኡ ብሓጢኣት፣ ንግዚኡ በቲ ግብጺ እትህቦ ባህግታት፣ ደስ ዘብል ነገራት ኣክንዲ ደስ ዝብሎም እንታይ ሓርዮም ይብለና? ዝሓሸ ነገር ስንዓ እንታይ? መከራ ምስ ህዝቢ ኣምላኽ ንጸግብ ኢና። እቲ ናይ ክርስቶስ መከራ ንዕኡ ክንቅበሎ ኢና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ። ኣብ መንጎ ሙሴን ኢያሱን በዓል ካሌብን ብሓቂ እቶም ንእግዚኣብሔር ዝኽተልዎ ዝነበሩ ህዝብን ኣብ መንጎ እዚኦም ከኣ ክንምለስ ኢና ዝብሉ ዝነበሩ በዓል ዳታን በዓል ኣቢራም በዓል እዚኦም ዓለወኛታት ዝነበሩ ሰባት ፍልልይ ነይሩ ኣሕዋት። እዮም ሕጂ እውን ኣብ ማእከል ህዝቢ ኣምላኽ ፍልልይ ኣሎ። ኣብ ማእከል ህዝቢ ኣምላኽ እንታይ ኣሎ? ፍልልይ ኣሎ። ሎሚ ምሸት በየናይ ወገን ኢኻ? ምስቶም ኣነሲ ናብ እግዚኣብሔር ምቕራብ ሕሸኒ ትብል ዶ? ኣሜን። ክንደይ ኢኹም እስከ ኣነ ቀርብ እየ ትብሉ? ኣሜን ዶ ኣሕዋት? ቅረብዎ ንጎይታ። ተጸግዕዎ ንጎይታ። ይሕሸና እዩ ንሱ። ሙሴ እንታይ ገይሩ ብለና ምስልኩ? ዕብራውያን ሲ ይገልጸልና እያ ጸቢቑ። ንምንታይ እዩ ናብ እግዚኣብሔር ቀሪቡ? እስኪ ከድና እስከ ነንብብ። ዕብራውያን ምዕራፍ 11 ጥቕሲ 25 እንታይ መሲልኩም? ካብ ንግዚኡ ብሓጢኣት ባህ ዘብሎስ ኢሉ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ ምስ በለሲ ናብቲ ዓስቢ ጠመተ እሞ፣ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ሃብተይሲ ጸርፊ ክርስቶስ እዩ። ሃብተይሲ ሃብቲ ናይ ግብጺ ኣይኮነን። መዝገብ ናይ ግብጺ እኮ ብዙሕ እኮ እዩ ነይሩ። ወዲ ፈርዖን እኮ እዩ ተባሂሉ ነይሩ። ግና ኸ ብእምነት ግና ጓል ወዲ ፈርዖን ካብ ምዃን እንታይ ክገብር ከሎ ንርኢ? ክኽሕዶ ከሎ፣ እምቢ ክብሎ ከሎ ኣይደልን እየ። ኣነሲ ንእግዚኣብሔር ይሕሸኒ፣ ናብ ኣምላኽ ምጽጋዕ ይሕሸኒ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ እቲ ዘለኹ እየ፣ ዘለኹ እየ ዝበለ ናብኡ ይሕሸኒ ኢሉስ ናብ እግዚኣብሔር ተመልኪቱ። መሪጹ። ሕጂ እውን ኣለና። ኣብዛ ጽባሕ ንመርጽ ኢና። ኣብዛ ጽባሕ ዝሕሸና ኢና ንመርጽ ኣሕዋት። እግዚኣብሔር ይመስገን። ምርጫና ግን ኣሕዋተይ ዘለኣለማዊ ይኹነልና። ኣሜን። ዝለዋወጥ ምርጫ ዘይኮነሲ እሞ ኸዓ ብኣፍና ከምኡ ኢልና ድሓራይ ግን ህይወትናን ኣካይዳናን ግብርናን ዝኽሕዶ ዘይኮነስ ኩሉ እንትናና ንኣምላኽ ዝኽተል ንኣምላኽ ዝስዕብ ክኸውን ይግብኦ እዩ። ኢየሱስ ክርስቶስ ጎይታ እዩ። ኣሜን። እዚ ምስ ዝኸውን ኣሕዋተይ ህይወትና ኣዝዩ ክባረኽ። ናኦሚ ካብ ምድሪ ስደት ናብ እግዚኣብሔር ክትምለስ ከላ ክልተ ደቃ ሞይቶም፣ ሰብኣያ እውን ሞይቱ። እንታይ ከም ዝሞቶም ብዙሕ ነገር ይዛረበና እዩ። ውግእ ኮይኑ ውግእ እዮም መስለኒ ሞይቶም። ብዙሕ ነገር መቸም፣ ቃል ኣምላኽ ከም ዝሞቱ ጥራይ ይነግረና ኣጸቢቑ። ምስ ሞቱ ግና ሕጂ ደኣ እሞ እንታይ ኣለና ኣብዚ ምድሪ ስደት? ብቐደሙስ እቲ እግዚኣብሔር ዝሓረዮ ምድሪ እስራኤል ረሲዐ ዝመጻኹ። ኣብ ምድሪ እስራኤል ተተመሊሰ እኳስ ኣብኡስ እግዚኣብሔር ምስኦም ኣሎ፣ ምስ ህዝበይ ኣሎ። ዋላ ጥሜት ይሃሉ ደኣ ኣብ ህዝበይ ደኣ እምበር ክምለስ ኢላ ናብ ህዝቢ እስራኤል ናብ ምድራ ጥራይ ኣይኮነት ተመሊሳ። ልዕሊ ኩሉ ንኣመ ተመሊሰት ናብ እግዚኣብሔር ኣምላኽ እያ። ኣሜን። ክሰማማዕ እየ ምስኡ ኢላ። ኣሜን። ንምንታይ ኣብዚ ኮፍ እብል? እንታይ ክገብር እየ ኣብዚ? ኩሉ ነገር ሞይትኒ ኣሎ። ዝተረፈኒ እዚ የለ። ወፂኤ ዝረኸብክዎ ጽቡቕ የለን። ኩሉ ዘለኒ ነገር ሞይቱ ጠፊኡ። ሕጂ ግን ናብ ኣምላኸይ ክምለስ እየ ስለሲ እግዚኣብሔር ኣምላኽ ድማ ክሒስዋ። ኣሜን። እግዚኣብሔር ኣምላኽ ድማ ዓብዪ ጽቡቕ ነገር ገይርላ። ዝገርመኩም መዓስ ኢኹም መሲልኩም እዚ ትረኽቦ? ኣብ መጨረሽታ ናይቲ ምዕራፍ ጥራይ ኢና። ከመይ ኢሉ እግዚኣብሔር ከም ዝሓሳ፣ ነቲ ዝወሰነቶ ውሳኔ ኣምላኽ ከም ዘጸበቐላ ቃል ኣምላኽ ይነግረና። ኣብ መጽሓፍ ሩት እሞ ንኽፈት፣ ቅድሚ ቀዳማይ ሳሙኤል ዘሎ መጽሓፍ እዩ። መጽሓፍ ሩት ምዕራፍ 4 ካብ ጥቕሲ 13 ክሳብ 15 ዘሎ ከነንብቦ ኢና። መጽሓፍ ሩት ምዕራፍ 4 ካብ ጥቕሲ 13 ክሳብ 15 ዘሎ። ክብሪ ንእግዚኣብሔር ይኹን። ከምዚ ይብል፣ ሽዑ ይብል ቦኣዝ ንሩት ወሰዳ፣ ንሳ እውን ሰበይቲ ኾነቶ፣ ናብኣ ኸኣ ኣተወ። ስለዚ እግዚኣብሔር ድማ እንታይ ገበረ? ጥንሲ ሃባ፣ ወዲ እውን ወለደት። እተን ኣንስቲ ኸኣ ንናእሚ፣ ሎሚ ወራሲ ዘይከልኣኪ እግዚኣብሔር ይባረኽ። ኣሜን። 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 ስሙ ኣብ እስራኤል ይሰመይ። ኣሜን። ክብሪ ንእግዚኣብሔር ይኹን። ኣሜን። ብናእሚ እግዚኣብሔር ክኸብር ዘይሕሰብ ዝነበረ ኦርማይ ተሓዲጋ እሞ ኸኣኒ ካብ ናኦሚ ናብ ማራ ናብ ምረት ስማ ተለዊጡ ዝነበረ፣ ሕጂ ግን እግዚኣብሔር ናብኡ ስለ ዝተመልሰት፣ ምስኡ ስለ ተሰማምዐት፣ ነቲ ዝሓይሽ፣ እሱ ድማ እንታይ እዩ ዝሓይሽ ከ? ናብ ኣምላኽ ክምለስ እየ፣ ናብቲ እግዚኣብሔር ዝርከበሉ ቦታ ክምለስ እየ ምስ በለት፣ ኣምላኽ ከኣኒ ሰናይ ነገር ገይሩላ። ኣሜን። ሰብ ሂብዋ። ክትጠልማ ዘይትኽእል ሰብ ሂብዋ። ኣሜን። ሩት እትበሃል ሰብ ሂብዋ። ድሕሪኡ ሲ፣ ንሳተን እተን ኣንስቲ እውን ክዛረባ ከለዋ ጥቕሲ 14 እንታይ መሲልክን? ኣተን ኣንስቲ ኸኣ ንናእሚ፣ ሎሚ ወራሲ ዘይከልኣኪ እግዚኣብሔር ይባረኽ ሰላስ፣ ስሙ ኣብ እስራኤል ይሰም ሰላስ፣ እታ ሸውዓተ ወዲ፣ ካብ ሸውዓተ ወዲ እትበልጽ፣ እስኪ እትበልጽ ክበሉ ምሳይ? እትበልጽ። ዝሓይሽ ማለት እኮ እዩ። ኣሜን። ዝሓይሽ ነገር ሲ፣ እሳ ዝሓይሽ መሪጻ ናብ ኣምላኽ ክምለስ ኢላ፣ ኣምላኽ ከኣ ዝበለጸ ነገር ሂብዋ ጎይታ። ኣሜን። ካብ ሸውዓተ ወዳት ካብ ዝህበኪ ዝበልጽ፣ ምኽንያቱ ክልተ ወዲ ደቃ እዮም ሞይቶም ዘለዉ። ካብቶም ደቃ ግን ትበልጽ፣ ክንዲ ሸውዓተ ደቃ ክኾንዋ ዝኽእሉ ሰብ ሂብዋ፣ ሩት ትበሃል። ኣሜን። እትበልጽ ኢልዋ፣ ራእያ እሞ፣ እትበልጽ እተፍቅረኪ ሰበይቲ ወድኺ ወሊዳቶ እያ እሞ፣ ንሱ ኸኣ ነፍስኺ ዝሕድስን ሓጋዝ እርግና ከም ክኾነልኪ እዩ። ኣሜን። ኣሜን። እንታይ እዩ እዚ? ካብ ህይወት ሲ እንታይ ይበልጽ ይብሎ ናይ እግዚኣብሔር? ለውሃትካስ ካብ ህይወት ኣብቲ ምረት ዝነበሮስ ናይ እግዚኣብሔር ለውሃት ተራእዩ። ኣሜን። ናይ እግዚኣብሔር ምሕረት ተራእዩ። ኣሜን። ናይ እግዚኣብሔር ጸጋ ተራእዩ። ኣሜን። ዘለዓለማዊ ፍቕሪ ተራእዩ። ኣሜን። እዚ እኮ ዘለዓለማዊ ፍቕሪ ናይ ኣምላኽ እኮ እዩ። ኣሜን። ንነፍስኺ ዝሕድስ ሓጋዝ እርግና እዩ። ዝሕድስ ንህይወትና ድማ ኣሕዋተይ ለውሃት ኣምላኽ እዩ። ኣሜን። ምሕረት ኣምላኽ እዩ። ዘለዓለማዊ ፍቕሪ እዩ፣ ጸጉ እዩ። ዝሕድስ ነገር ረኺባ። ነገራታ ዝልውጠላ ነገር ረኺባ። ምኽንያቱ ናብ ዝሓይሽ እያ ጸጊዓ ዘላ። ናብ ኣምላኽ መጺኻ ተጸጊዕካ ኣሕዋተይ፣ ለውሃት እግዚኣብሔር ካብ ህይወት ይበልጽ ምዃኑ ሽዑ ኢኻ ተስተማቕሮ። ኣሜን። ሽዑ ኢኻ ተስተውዕል። ኣሜን። ሕጂ እውን ኣሕዋተይ፣ ምቕረቱ ዝጠፍኣና ናይ እግዚኣብሔር ነገር ክንምለሶ ይግባኣና። ኣሜን። ኣሜን። ይሕሸና እግዚኣብሔር፣ ሃሌሉያ። ኣሜን፣ ኣሜን። ይሕሸና እግዚኣብሔር፣ ኣሜን። ሃሌሉያ። ኣሜን። ስለዚ እዩ እንታይ ምስልኩም ቀዳማይ ሳሙኤል ምዕራፍ 15 ጥቕሲ 22 ሲ፣ እግዚኣብሔር ይመስገን ካብ መስዋዕቲ ስብሎ፣ ዝበለጸ እቲ ዝሓሸ ሲ ምእዛዝ ምዃኑ ቃል ኣምላኽ ኣሜን። ይነግሮ። ደሃይ እግዚኣብሔር ምስማዕ። ንኣምላኽ ሕራይ ክንብሎ ከለና፣ ክንሰምዖ ከለና፣ ደሃዩ ክንሰምዖ ከለና ኣሕዋተይ፣ ብሉጽ ነገር ምዃኑ፣ ዝሓሸ ነገር ምዃኑ ቃል ኣምላኽ ይነግረና እዩ። ኣሜን። እንታይ በዚ ዘመን እዚ ክርስትያን ዘድልዮ ዘሎ? ኣብዚ መጨረሻ ዘመን ከመይ ኢልና ክንማለስ ኣለና? ኣሕዋተይ፣ ብምእዛዝ ንማለስ። ኣሜን። እዚ ናይ እግዚኣብሔር ፕሪንስፕል ናይ ቃሉ እዩ። ዝእዘዝ ዘበለ ክባረኽ እዩ። ኣሜን። ዘይእዘዝ ዘበለ ፍርዲ ኣለዎ። ዝእዘዝ ሰብ ክባረኽ እዩ። ምእዛዝ ተመሪጽካ ክትባረኽ ኢኻ። ክብሪ ንኣምላኽ ይኹን። ጸቢካ ዘንጊካ ድምፂ እግዚኣብሔር ኣምላኽካ ተሰማዕኻ፣ ንሕጉ ድማ እንተሓለኻ፣ እግዚኣብሔር ድማ ካብ ኩሎም ኣህዛብ ክብ ከብለካ እዩ፣ ኣሜን። ልዕል ከብለካ እዩ፣ ክትባረኽ ድማ ኢኻ። ኣሜን። ሃሌሉያ። በረኸቱ ድማ ክኽተለካ እዩ። ናይ እግዚኣብሔር ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ምስኡ ክትሰማዕ ከለኻ ኣሕዋተይ ዝመስልዎ ኣሜን። ነገር የለን። እሱ ዝሓሸ ነገር እዩ ንዓና፣ ዝበለጸ ነገር እዩ ንዓና። ብድሕሪኡ ቀጺሉ፣ ብፍላይ ኣብ ምሳሌ ንድሕር እንዳ ከይድና ኣንቢብናሲ፣ ምሳሌ ዝሓሸ ነገር እንታይ ምዃኑ ብዙሕ ግዜ ይገልጸልና እዩ። መጽሓፍ ምሳሌ ናይ ጥበብ ቦታ እዩ። ጥበብ ዘለዎ ስፍራ እዩ። ጥበብ ንረኽበሉ ብዙሕ ቃላት እዩ። እግዚኣብሔር ንሰሎሞን ብዙሕ ጥበብ ዝገለጸሉ ቦታ እዩ። ኣብኡ ኸይድና ከነንብብ ኮልና ብዙሕ ሰፋይ ነገር ኣሎ። ሓደ ካብቲ ዝሓሸ ነገር ክንመርጾ ዘለና በዚ ዘመን እዚ እንታይ እዩ መሲልኩም ኣሕዋተይ? ጥበብ እውን ካብ ሃብቲ፣ ጥበብ እውን ካብ ክቡር ዕንቂ ከም ትሓይሽ ኣብኡ ናይ እግዚኣብሔር ቃል ይዛረበና። ኣሜን። ካብ ብዙሕ ሃብቲ፣ ብዙሕ ገንዘብ ድማ ፍርሃት እግዚኣብሔር ምስ ድኽነት ከም ዝበልጽ ቃል ኣምላኽ ይነግረና። ካብቲ ዝሓልፍ ነገር ምዃኑ እቲ ዝሓለፈ ህይወተይ ከዓ ንዕኡ ይፈትዎ እየ ድማ ከይትብልሲ፣ እግዚኣብሔር ከዓ እንታይ ይብልሲ? ንዕኡ ይትረእዮ እሞ ሕጂ ግን ዝበለጸ ነገር ኣዳልየልካ ኣለኹ ድማ ይብል። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ጥፉእ ወድስ ጽቡቕ ነይሩ ምስ ኣቦኡ ሓቂ ድዩ? ግና ካብቲ መጀመርያ ዝነበሮ ሃብቲ ሂቡ ምስ ለኣኾ ብድሕሪኡ ምስ ተመለሰ ዝበለጸ ነገር ረኺቡ። ዝገርመኩም እዩ። ናብ ኣምላኽ ተመሊስካያ ዝበለጸ ነገር እዩ ጎይታ ዘዳለወልካ። ኣሜን። ብዙሓት ሰባት ከምኡ ዝብሉ ኣለዉ። ወይ ዝሓለፈ ጽቡቕ ነበረ ህይወተይ። ምስ ኣምላኽ ጽቡቕ ተሰማሚዐ ማለት ነይሩ። ሕጂ ኸ? ሕጂ ኸ ተወሲንካ ክጽብቐልካ እዩ። ኣሜን። ተወሲንካ ከተስኣካ እዩ ጎይታ። ኣሜን። ብዙሕ ነገር ክቡር ነገር ኣዳልየልካ ኣሎ። ኣስተውዕል። ክብሪ ንእግዚኣብሔር ይኹን። ኣሜን። መክብብ ብጣዕሚ ደስ ዝብለኒ ቃል ኣሎ። ኣብ መክብብ ሲ ምዕራፍ 7 ኸይድና ከነንብቦ ኢና። መክብብ ምዕራፍ 7 ጥቕሲ 10። ኣሕዋተይ፣ እዚ ቃል እዚ ሓዝዎ ኢኹም። እንታይ ይብል መሲልኩም? ምዕራፍ 7 ጥቕሲ 10። ካብ እዚኣተንሲ እተን ናይ ቀደም መዓልታት ዝሕሻ ስለምንታይ እዩ ኣይትበል። እዝስ ብጥበብ ኣይኮንካን እትሓቶ ዘለኻ እዩ። ሓቂ ዶ ሰባት ኣሎ፣ ብፍላይ በዚ ዘመን እዚ፣ እዋይ ናይ ቀደም ናይ መጀመርያ ህይወተይ ጽቡቕ ዝነበረ፣ የንብብ ነይረ፣ የብል ነይረ፣ የብል ነይረ። ከምኡ ይትበል ብላ እግዚኣብሔር። ብጥበብ ኣይኮንካን ትዛረቦ ዘለኻ። ሕጂ እውን እግዚኣብሔር ክልውጦ ይደሊ ኣሎ። ኣሜን። ናብ ልቦናኻ ክመልሰካ ይደሊ ኣሎ ማለት እዩ። ኣሜን። ክብሪ ንእግዚኣብሔር ይኹን። ኣሜን። ኣሜን። ክርስትያን ኣብ መጻኢ እዩ ዝበለጸ ክብል ኣለዎ። ኣሜን። ክርስትያን ኣብ ቅድመይ ዘሎ እዩ ጽቡቕ ክብል ኣለዎ። ኣሜን። ጅማሬኻ እኳ ንእሽተይ ተኾነ ፍጻሜኻ ከመይ ክኾን ይብሎ? ብሉጽ ክኾን እዩ፣ ዓቢ ክኾን። ይኹን ዝሓሸ እዩ ኩሉ ግዜ። ኣብ ቅድሜና ዘሎ ዝሓሸ እዩ። ኣሜን። ንኡ ክንምልከት፣ ናብኡ ክንጥምት እግዚኣብሔር ይደልየና። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ኣብ ሓደ ቦታ ድማ ኣብ ማቴዎስ ምዕራፍ 18 እንታይ ይብል ሲ? ካብ ክልተ ኢድ ሃሊካ ናብ ገሃነም እሳት ካብ ትኸይድ ሲ፣ ሓንቲ ኢድ ቆራጽ ሃልያትካ ናብ መንግስቲ ሰማይ ምእታው ይሕሸካ ዝብል ቃል ድማ። ሓደ ካብቲ ድማ ዝሕሸና ነገር ከ በዚ ዘመን እዚ ከ እንታይ ኣሕዋተይ? ናይ ዘለኣለም ህይወትኩም ዓቅቡ። ናይ ዘለኣለም ህይወትና እንታይ ንግበራ? ንዓቅቡ። ሰባት በዚ ዘመን እዚ ስለ ዝፈወሱ፣ ተኣምራት ስለ ዝገበሩ፣ ቃል ስለ ዝሰበኹ፣ ስለ ዘገልገሉ ይሕጎሱ ይኾኑ። ኢየሱስ ክርስቶስ ግና ከምዚ ኢሉና፣ "መናፍስቲ ስለ ተኣዘዙኹም ኣይተሓጎሱ" ኢሉ። "ስምኩም ኣብ መዝገብ ህይወት ስለ ተጻሓፈ በዚ ደኣ ተሓጎሱ" ይብልና እግዚኣብሔር። ኣሜን። ካብ ክልተ ኣዒንቲ ሃሊካ ናብ እቲ ሓዉ ሓሰኻኡ ዘይጠፍኣሉ ገሃነም እሳት ካብ ትኸይድስ ይብል፣ ሓንቲ ዓይኒ ሃላትካ ናብ መንግስቲ ሰማይ ምእታው ይሕሸካ ይብል እግዚኣብሔር ቃል። ዝሕሸና ክንመርጽ ኣለና ኣሕዋት። ኣሜን። እንታይ ይሕሸና? እንታይ የዋጽኣና? እንታይ ይረብሓና? ብዙሕ ነገር ሰብ ክረብሕ ይኽእል እዩ። ብዙሕ ነገር ሰብ ዝርሕሾ ክእክብ ይኽእል እዩ። ከምኡ እዩ ዝብል ናይ እግዚኣብሔር ቃል። ሰብ ነፍሱ ጥፊኡ ሲ ዓለም ተረብሐ ሲ እንታይ ይጠቕሞ ይብል ናይ እግዚኣብሔር ቃል። ትረብሕ ትኽእል ኢኻ ብዙሕ ነገር። ስለዚ ኣሕዋተይ ኣይነጥፋእዮ። እግዚኣብሔር ዝሃበና ናይ ዘለኣለም ህይወትና። ኣሜን። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ድሕሪ ድማ ኣብ ቤተ ክርስቲያን ክንእከብ ኮልና ከዓ ንምንታይ ኢና ንእከብ? ምእካብናስ ንምንታይ? ኣብ ቀዳማይ ቆሮንቶስ ድማ ከምኡ ይብሎ ናይ እግዚኣብሔር ቃል። ቀዳማይ ቆሮንቶስ ምዕራፍ 11 ጥቕሲ 7፣ 17። ቀዳማይ ቆሮንቶስ ምዕራፍ 11 ጥቕሲ 17 ከምዚ ይብል፣ "ግናኸ እዚ እእዝዝ ኣለኹ፣ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይክንእደኩምን እየ" ይብል ናይ እግዚኣብሔር ቃል። ክንእከብ ኮልና እግዚኣብሔር ንዝሓይሽ ነገር እዩ ዘእክበና። ኣሜን። ኣብኡ ምህናጽ ኣሎ፣ ኣብኡ መዝሙር ኣሎ፣ ኣብኡ በረኸት ኣሎ፣ ኣብኡ እግዚኣብሔር ይዛረበካ። ኣሜን። ክንእከብ ኮልና ኣሕዋተይ ኩሉ ግዜ ጎይታ ይመስገን መሊሱ በረኸት ኣምላኽ ንኽፈስስ ንኽንቅበል ካብ እግዚኣብሔር ደኣ እምበር ምእካብና ኣሕዋተይ ኣይንጽላእ። ኣሜን። ትፈልጡ ዲኹም ምእካብ ዝጸልዎ ሰባት ከም ዘሎ? ምእካብና ንዝሓሸ እዩ። ንዝሓሸ እግዚኣብሔር ክእክበና ዝደሊ። ኣሜን። ኣሕዋት ብሓደ ሓቢሮም ክነብሩ ክንደይ ሰናይ፣ ምክንያቱ በረኸት ኣይዝና፣ ኣሜን። ህይወት ኣይዝና። ኣሜን። ጠሊ ኣሎ ከም ሄርሞን፣ ከምቲ ኣብ ሄርሞን ዝፈስስ፣ ኣሜን። ከምቲ ካብ ርእሲ ኣሮን ጀሚሩ ክሳብ ጭሕሙ ድሕሪ ድማ ናብ ዘፈራት ልብሱ ዝፈስስ ዘይቲ ቅብኣት ኣሎ። ኣሜን። ኣሎ ኣምላኽ ዘዳለዎ ነገር ኣብቲ እኩብ ነገር። ምእካብና ሲ ንዝሓሸ እዩ እግዚኣብሔር ክገብሮ ዝደሊ። ኣሜን። ኣይትሕደግዎ ዝብለና ነዚ ምክንያት እዚ እኳ እዩ። ክምዕደና፣ ኣብኡ ክምዕደና እዩ ጎይታ። ኣብኡ ክዛረበና እዩ ጎይታ። ኣብኡ ንህይወትና ከበርትዖ እዩ ጎይታ። ኣሜን። ጽቡቕ ነገር ክገብረልና እዩ። ስለዚ ምእካብና ቤተ ክርስቲያን ምምጻእ ገሊኣቶም ሰባት ኣይቅበልዎን እዮም። እዚ ግና ከነተግብሮ ኣብ ህይወትና ክንቅበሎ ዘለና ነገር እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ድማ ሃዋርያ ጳውሎስ ንኣብ ዕብራውያን ከምዚ ኢሉ ኣሎ። ዕብራውያን ከይድና ከነንብብ ኢና። ዕብራውያን ምዕራፍ 6 ጥቕሲ 9 ድማ። ዕብራውያን ምዕራፍ 6 ጥቕሲ 9 ከምዚ ይብል፣ ኣቱም ፍቑራተይ፣ ኣምላኽ ነቶም ቅዱሳን እተገልግልዎ ዘለኹም ግብርኹም፣ ንስሙ እውን ዝገበርኩምዎ ፍቕርኹም ዝርስዕ ገፋዒ ኣይኮነን እሞ፣ ብኣኻትኩም ከምዚ እኳ እንተተዛረብና፣ ዝሓይሽን ንምድሓን ብዝኸውንን ንእመን ኣለና። እዚ ኩሉ ነገር ገይሮም ኣገልጊሎሞም ንቅዱሳን። እዚ ጽቡቕ እዩ ኣሕዋት፣ ኣጋይሽ ይቕበሉ ነይሮም፣ ገንዘብ ንቅዱሳን ይህቡ ነይሮም፣ ንብዙሓት ሰባት ሰናይ ነገር ገይሮምሎም። ግና እዚ ዝሓይሽ ነገር ንሕና ንኣምን ኣለና። እንታይ እዩ ዝሓይሽ ነገር? ምድሓንኩም ኢሎም። ክብሪ ንኣምላኽ ይኹን። እዚ ኩሉ እኳ ተገበርኩም፣ ነብስኹም ግና ከይጠፍእ፣ ህይወትኩም ግና ከይጠፍእ። ንሕናሲ ንዝሓየሽን ንምድሓን ብዝኸውን ኢና ንእመን ዘለና እዩ። ንኣምን ዘለና። ኣሜን። ልዕሊ ኩሉ ኣሕዋተይ ከነተኩረሉ ዘለና ንዝሓይሽ ነገር እንታይ እዩ? ምድሓንና እዩ። ኣሜን ዶ ኣሕዋተይ? ኣሜን። ኩሉ ግዜ ነተኩረሉ እዚ ነገር እዚ ምድሓንና ኣይንረሳዕ እዩ። ናይ ዘለኣለም ህይወትና ኣይንረሳዕ እዩ። ኣሜን። ብዙሕ ነገር ክንገብር ንኽእል ኢና። እዚ እውን እንታይ ይብላ ኣሎ? እግዚኣብሔር ሲ ዓስቢ ክበና እዩ። ኣሜን። ግና ከ ንዝሓይሽ ነገርና ንሕና ግን ንርኢ ዘለና እዩ። ምድሓንኩም ኢሉ። ሃሌሉያ። ክብሪ ንእግዚኣብሔር ይኹን። ኣሜን። እዚስ ምድሓን ከምጽኣልኩም እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ኣብ ፊልጵ ድማ ሓደ ብጣዕሚ ደስ ዝብል ቃል ኣሎ። መቸስ እቲ ናይ ክርስትያን ህይወትና ፍረ ዘለዎ ንኣምላኽ ዘሐጉስ እንድሕር ደኣ ክኸውን ኮይኑ ናይ ግድን ድማ ምምርማር የድልየና። ኣሜን። ፊልጵ ምዕራፍ 1 ጥቕሲ 9ን 11 ከምዚ ይብል። ካብ 9 ጀሚሩ ክሳብ 11 ዘሎ። ንኽብሪ ኣምላኽን ምስጋናኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም፣ ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃት ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹምን ብፍልጠት ብምስትውዓል ዘበለ ኩሉ ኣዝዩ እናበዝሐ ክኸይድ እልምነኩም ኣለኹ። ኣሜን። ዝሓይሽ መርምሩ። እቲ ዝበለጸ መርምሩ። ኣሜን። ዝሓይሽ እንታይ እዩ ንዓና? ኣሜን። ብጽድቂ ክመላለስ እዩ። ብቕድስና ክመላለስ እዩ። ንእግዚኣብሔር ንኽብሪ ውዳሴኡ ንምስጋናኡ ንክኸውን እዩ። ስም ክርስቶስ የሱስ ብኣይ ከይጽረፍ እዩ። ክሳዕ እታ መዓልቲ ጎይታና የሱስ ክርስቶስ መዐንቀፊ ዘይብለይ ኮይነ ክርከብ እዩ። ኣሜን። ኢየሱስ ክርስቶስ ጎይታ እዩ። እዚ ዝሓይሽ ንዓይ እሱ ክምርምር ይግብኣኒ እዩ። እንታይ እዩ ንዓይ ዝሓይሽ? ንብዙሓት ንበረኸት ኮይነ ክርከብ። ንብዙሓት ዘጸጉ ኮይነ ክርከብ። ኣሜን። እዚ ሓይሽ ክምርምር ኣለኒ። እቲ ዝሓይሽ ኣብ ህይወተይ እመርምሮ። ይጠቕመኒ ዝብሎ ንዕኡ ክጽግዖ ኣለኒ ኣሕዋት። ኣሜን። ኢየሱስ ክርስቶስ ጎይታ። ኣሜን። ንሕና ሰባት ድላዮም ክብሉ ይኽእሉ እዮም። ንሕና ግን ህይወትና ምስ ጎይታ ንፈልጣ ኢና። ኣሜን። ጸብጻብ ንህቦ ድማ ኣሕዋተይ ንክርስቶስ የሱስ እምበር ንሰብ ኣይኮነን። ኣሜን። እዚ ክትፈልጥዎ ኣለኩም። ኣሜን። ሓደ ግዜ ንሆታ ዓቢ ጓሳ ይብል። ንኹላቶም ክጻባጸቡ ምዃኑ ናይ እግዚኣብሔር ቃል ይነግረና። ንኹሉ ክጻባጸቡ እዩ። ክጻባጸበና ኣሕዋተይ። እቲ ዝሓይሽ ግን ሕጂ ንሕና ንመርምር። ኣሜን። እንታይ እዩ ዝሕሸኒ? ኣሜን። ኢልና ክንምርምር ይግብኣና እዩ። ብምምርማር ህይወትና ክንመላለስ ይግብኣና። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ኣብ ኢዮብ ምዕራፍ 12 ጥቕሲ 11 ሲ ኣይነንብቦና ሕጂ እንታይ ይብል ሲ? እዝኒ ኸማን ይብል ንቓላትስ እንታይ ትገብርና ይብል? ይምርምሮ እዩ። ልክዕ ከምቲ መልሓስ ንጣዕሚ ምግቢ እንታይ ዝገብሮ? ዝምርምሮ። ኣሜን። ሓቂ ድዩ? ምግቢ ክትበልዕ ከለኻ ሲ ኣይናይ ጥዑም ኣይናይ ምቁር ትመርሚርካ ትበልዖ ኢኻ። ከምኡ ድማ ሲ በዚ ዘመን እዚ ስስኡልኩም ዝኾነ ይኹን ነገር ኣይትቀበሉ። እንታይ ደኣ ግበሩ? እዝንኹም ሲ ቃላት እንታይ ትገብር እያ? ትምርምር እያ። ናይ መምህራ ቃል ሲ ትምርምር እያ እሞ በዚ ዘመን እዚ ኸዓ ሲ ኩሉ ነገር ንውትፎ ንእትዎ ደይኮንና ሲ ዝሓይሽ ነገር ጥራይ ንስማዕ። ኣሜን። እቲ ዝበለጸ ጥራይ ነገር ንቀበል። ኣሜን። ነቲ ዝሓሸ ጥራይ ንመሃር ኣለና። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ቀዳማይ ተሰሎንቄ ከምኡ ይብል እዩ። ቀዳማይ ተሰሎንቄ ሲ ምዕራፍ 5 ጥቕሲ 21 እንታይ እዩ ዝብለና? ንኹሉ ተዓዘብዎ፣ ነቲ ሰናይ ግና እንታይ ግበርዎ? ሓዝዎ። ንኹሉ ተዓዘቡ። ተዓዘብዎ ዝብል ቃል ብፍላይ መርምርዎ ማለት እዩ። ወይ ድማ ኣብቲ ናይ ጥልያን እንግሊሽ ተሕሪፈኩም ሪኢኹም ኸዓ ኢንቨስቲጋሮ ይብሉ። ኢንቨስቲጋረስ ምምርማር፣ ልክዕ ምሻለ ከምዚ፣ ዝፍትሽ ነገር ወ፣ ትፍትሾ ኣለካ። ኢየሱስ ክርስቶስ ጎይታ እዩ። ክትዕዘቦ ኣለካ፣ ዝጠቅም ዘበለ ድማ እንታይ ክትገብር? ኣሜን። ኣብ ህይወትካ ክትቅበሎ። ኣሜን፣ ኣሜን። ናይ መወዳእታ ቃል፣ ናይ መወዳእታ ድማ ርኢና ክንውድእ ኢና። ኣብ ኢሳያስ ምዕራፍ 33 ንከፍት ኢና። እግዚኣብሔር ይመስገን። ኢሳያስ ምዕራፍ 33 ካብ ጥቕሲ 15 ጀሚርና ክሳብ 17 ዘሎ ከነንብብ ኢና። ኢሳያስ ምዕራፍ 33 ካብ ጥቕሲ 15 ክሳብ 17 ዘሎ። እዚ ድማ ንሕና ኣብ ዘመን እዚ ብፍላይ ከመይ ኢልና ክንመላለስ ኣለና? ኣብቲ ዝሓይሽ ከመይ ኢልና ክንመላለስ ንኽእል? ኣብቲ ንእግዚኣብሔር ዘኽብሮ ነገር ከመይ ኢልና ክንመላለስ ንኽእል? ንዓና ዝኾና ነገር ጽቡቕ ክንረክብ እንድሕር ደኣ ደሊና ከመይ ኢልና ክንመላለስ ንኽእል? ኣብኡ ቃል ኣምላኽ ይነግረና። እንታይ መሲልኩም? እቲ ብጽድቂ ዝመላለስን፣ ቅንዕና ዝዛረብን ረብሓ ምጭቋን ዝንዕቕ፣ መማለዲ ከይቅበል ድማ ኢዱ ዝንዝንዝ፣ ብናይ ምኽዓው ደም ከይሰምዕ ከኣ ኣእዛኑ ዝውትፍ፣ እከይ ከይርእይዎ ንዒንቱ እንታይ ዝገብር? ዝዕምትሲ። ንሱ ይብል፣ ኣብ በሪኽ ክነብር፣ ኣኻውሕ እምባታቱ ኸዓ ጸጉዑ ክኸውን፣ እንጌራኡ ክረክብ፣ ማይ እውን ንሓዋሩ ኣይክነጽፍን ይብለና። ክብሪ ንኣምላኽ ይኹን። ኣሜን። እዚ ሰብ እዚ እንታይ ዝገብር ዘሎ? እቲ ዝሓሸ ይመርጽ ኣሎ። ዝሓሸ ንህይወተይ እንታይ እዩ? ዝሓሸ ንህይወተይ ብጽድቂ ክመላለስ ኣለኒ። ኣሜን። ዝሓሸ ንዓይ እንታይ እዩ? ብቕንዕና ክዛረብ ኣለኒ። ረብሓ ጨቋን ክንዕቆ የብለኒ። ሰባት ክጭኩኖም የብለኒ። ከታልል የብለኒ። መማለዲ ከይቅበል ድማ ኢዱ ዝንዝንዝ። ከይነታልል፣ ከይንሰረቕቲ ከይንኸውን ማለት እዩ። ኣሜን። ብናይ ምኽዓው ደም ድማ ከይሰምዕ ከኣ ኣእዛኑ ዝውትፍ። በዚ ዘመን እዚ ብዙሓት ሰባት እከይ ንምስማዕ ኣእዛኑ እንታይ ይገብሩ እዮም? ይኸፍቱ። ቃል ኣምላኽ ክሰምዑ ኣይኮነን ዝደልዩ በዚ ዘመን እዚ ሰባት። ሕሜት ክሰምዑ እዮም ዝፈትዉ። እንታይ ተባህለ ሕጂ ኸ? እንታይ ተገብረ ሕጂ ኸ? ኣእዛንካ ግን ወትፎ ይብላ ናይ እግዚኣብሔር ቃል። ኣሜን። እምነትካ ከይትባላሾ ከይትብከልሲ ኣእዛንካ እንታይ ግበር? ካብ እኮይ ምስማዕ ወትፎ። ዕበሶ፣ ክብሪ ንኣምላኽ ይኹን። ራእይዎ፣ ብናይ ምኽዓው ደም ከይሰምዕ ከኣ ኣእዛኑ ዝውትፍ። እከይ ከይርኢ እውን ኣዒንቱ እንታይ ዝገብር? ዝዕምት። ኣሕዋተይ፣ እከይ ከይንርኢ ኣዒንታ ንዓምት። እግዚኣብሔር ንገዛእ ርእሱ እከይ ንኸይርኢ ኣዒንቱ ጽሩያት እዮም ናይ እግዚኣብሔር ቃል። ንሕና እውን ንዑ ክንመስል ኢና ተጸዊዕና። እከይ ንኸይንርእስ እንታይ ንግበር? ኣዒንትና ክንዕምት ይግባኣና እዩ። ሰባት ግና በዚ ዘመን እዚ ነቲ እከይ ነገር ንዑ ንኽሪኦም ዝመጣጠሩ ዘለዉ። ህይወቶም ከኣ ይባላሾ። ዝሓሸ ከኣ፣ ዝሓሸ ከኣ ክማለሱ ይኽእሉ እዮም። ግና ከ እዚ ከምዚ ዝኣመሰለ ሰብ ዝገብር ኢልዎ። እንታይ ክገብር ኢልዎ መሰለኩም? ንሱ ኣብ በሪኽ ክነብር እዩ። እግዚኣብሔር በረኽቲ ከውርሶ እዩ። እግዚኣብሔር ዝበለጸ ነገር ከውርሶ እዩ። ኣኻውሕ ድማ እምባታቱ ከኣ ጸጉዑ ክኸውን እዩ። እግዚኣብሔር ይመስገን። ብኻልእ ኣዘራርባሲ፣ ዝውሕጦ ነገር መጺዎሲ ኣብ ኣኻውሕ ኣብ እምባታት ስለ ዘሎሲ ጸላኢ ክረኽቦን እዩ ማለት እዩ። በዚ ዘመን እዚ ሲ እቲ ከምዚ ኢሉ ዝመላለስ ሰብ እቲ ዝጓዝም ኣንበሳ ኣይክረኽቦን እዩ። ዝውሕጦ ነገር ኣይክህሉን እዩ። ክብሪ ንኣምላኽ ይኹን። ኣሜን። እንታይ ኢሉ መሲልኩም? ኣኻውሕ እምባታቱ ኸኣ ጸጉዑ ክኸውን እዩ። እንጌራኡ ክረክብ ማይ እውን ንሓዋር ኣይክነጽፍን እዩ። እግዚኣብሔር ይመስገን፣ ብበረኸት ክንመላለስ ኢና። ኣሜን። ኣምላኽ ዝጎድለና ነገር ኣይክህልወናን እዩ። ኣሜን። ጎይታ ኩሉ ነገር ክህበና እዩ። ኣሜን። ጥቕሲ 17 ግን እታ ዝበለጸት ነገር ራእይዎ። እዚ ከም ዝኣመሰለ ሰብ እንታይ መሲልኩም? ኣዒንትኻ ሽዑ ይብል፣ ንንጉስ ብጽባኤኡ ክርእያ፣ ርሑቕ ሰፊሕ ሃገር ከኣ ክምልከታ እየ። ርሑቕ ሰፊሕ ሃገር ከኣ እንታይ ክገብራ እየ? ክምልከታ እየ። ብዙሕ ነገር ዓዊርና ዘለና፣ ብዙሕ ነገር ክንርኢ ዘይከኣልና ንምንታይ እዩ? ርሑቕ ሰፊሕ ሃገር ክንርኢ ዘይከኣልና፣ እቲ ዝዓና ዝምችኣና ነገር ክንርኢ ዘይከኣልና፣ ንየሱስ ክርስቶስ ዘይንሪኦ ስለ ዘለና፣ ኣብ ካልእ ነገራት ኣዒንትና ወዲቕና ስለ ዘለና እዩ። ሎሚ ግን ጎይታ ተዛሪብና ኣሎ። እቲ ዝሓይሽ ንዑ ፍለጥዎ፣ ኣሜን። ኣብቲ ዝሓይሽ ንዑ ምረጹ፣ ኣሜን። እቲ ንህይወትኩም ጽቡቕ ክኾነልኩም ዝኽእል ድማ ንዑ ድለዩ። ኣሜን። ጎይታ ይብለና ኣሎ። ኣሜን። ክብሪ ንእግዚኣብሔር ይኹን። ኣሜን። ካብ ዘለና ተሲእና ክንጽሊ ኢና። ክብሪ ንኣምላኽ ይኹን። ሃሌሉያ። ኩሉ ርእየዮ ተዓዚበዮ ናፈይ ረኸብኩ ኣነ። ኩሉ ናይ ገንፈስ ናባኻ ምቕራብ ይሕሸኒ። ንስኻ እንዲኻ ኩሉ ትኾነ፣ ንስኻ እንዲኻ ኩሉ ታሪኽካ ዘይፈልጡ ሱር መሰረትካ ወዲ ሰምዑ ከምኡ ይጸልኡኻ። ክንዲ ቀሪቦም ጸገምካ ዝርድኡልካ ካብ ጸጋ ክትጎድል መሊሶም ይርቑኻ። ኣየግንፈት ናባኻ ምቕራብ ይሕሸኒ። ንስኻ እንዲኻ ኩሉ ትኾነ፣ ንስኻ እንዲኻ ኩሉ ኣየግንፈት ናባኻ ምቕራብ ይሕሸኒ። ንስኻ እንዲኻ ኩሉ ትኾነ፣ ንስኻ እንዲኻ ኩሉ ናባኻ ምቕራብ ይሕሸኒ። ንስኻ እንዲኻ ኩሉ ትኾነ።